ኣባ ምሕረትካ በዚሕልና፣ ጸጋኻ በዚሕልና፣ ፍቕርኻ በዚሕልና፣ ኣብ ቤትካ ክንርከብ ስለ ዝገበርካ ተመስገን። ጎይታ ንስኻ በይንኻ ክበር። ንስኻ በይንኻ ሎሚ እግዚኣብሔር ልዕል በል። ሃሌሉያ። እስኻ በይንኻ እግዚኣብሔር ሎሚ ንገስ። ሃሌሉያ። መንፈስካ እግዚኣብሔር ሎሚ ኣብ ማእከልና ኮይኑ እግዚኣብሔር ኣቦ ከረስርሰና እግዚኣብሔር ኣቦ መንፈስካ እግዚኣብሔር ክንቕንቐና ብሽም የሱስ እጽሊ ኣለኹ ኣባ። እግዚኣብሔር ናትካ መንፈስ ሃሌሉያ ሎሚ ከተንስኣና ብሽም የሱስ እጽሊ ኣለኹ። መንፈስካ እግዚኣብሔር ሎሚ ኣዒንትና ክኸፍት፣ ኣዒንቲ ልብና ክኸፍት እግዚኣብሔር ኣቦ እጽሊ ኣለኹ። ኣባ ሎሚ ነቲ ዝደኸመ ሓይሊ ክትከውን እጽሊ ኣለኹ እግዚኣብሔር። ነቲ ተስፋ ዝቖረጸ ተስፋ ክትከውን ብሽም የሱስ ኣባ እጽሊ ኣለኹ። እግዚኣብሔር ብኣኻ ልብና ምስጋና መሊኡ እግዚኣብሔር ኣቦ፣ ብኣኻ እልልታ መሊኡ ኣባ። እቲ እስኻ ዝወዓልካዮ ውዕለት ኣብ መስቀል ቀራንዮ እግዚኣብሔር ኣቦ ማንም ዘይወዓሎ ብዋጋ ሃሌሉያ ብደሙ ድማ ዝገዝኣና ዝዓደገና ደጊም ድማ ናቱ ክንከውን ዘፍቀረና ዝፈተወና ኣምላኽ ሎሚ ካብ ኣፍኩም ክብሪ ንዕኡ ይውጻእ። ሃሌሉያ። ምኽንያቱ ብኽቡር ደም እዩ ገዚእና፣ በቲ ዘይክፈል ብሰብ ክኸፍሎ ዘይክእል፣ ንሱ ግን ሓንሳእ ንሓዋሩ ብደሙ ዓዲግና ወደይ ጓለይ ዝበለና፣ ካብቲ ናቱ ሃሌሉያ ሃብቲ ድማ ኣሕዋተይ ክንሓብር ዝተፈቕደልና ህዝቢ ክርስቶስ ድማ ክንበሃል ጸጋ ኣምላኽ ዝበዝሓልና ህዝቢ ኢና እሞ ኣሕዋተይ ንእግዚኣብሔር ምስጋና ሎሚ ይኹኖ። ሃሌሉያ። ኣባ ተመስገን። ሃሌሉያ። ጌታ ካብቲ ናይ ዘለኣለም ህይወት ሃሌሉያ ምሳኻ ክንከውን ስለ ዝተፈቕደልና ልብና ብሓጎስ እግዚኣብሔር ኣቦ ብእልልታ እግዚኣብሔር ኣቦ ኣብ ቅድሜኻ ንቐርብ ኣለና ኣባ። ነዚ ዝተረድኣ ነፍሲ ኣሕዋተይ ንእግዚኣብሔር ምስጋና ትሃቦ። ነዚ ዝተረድኣ ነፍሲ ኣሕዋተይ ንእግዚኣብሔር ትባርኾ ብኣፋ። ሃሌሉያ። ከመይ ዝበለ እንታይ ዝበለ ፍቕሪ እዩ ዓዲግና። ዘይውዳእ ፍቕሪ፣ ዘይውዳእ ሓልዮት፣ ዘይውዳእ ሰናይነት፣ ዘይውዳእ ምሕረት ዝተዋህበና ህዝቢ ክርስቶስ ኢና። ሃሌሉያ። ካብ መዓልቲ ናብ መዓልቲ ብምሕረት፣ ካብ መዓልቲ ናብ መዓልቲ ብጸጋ፣ ካብ መዓልቲ ብመዓልቲ ሃሌሉያ ብናይ የሱስ ሓይሊ ንነቓቐስ ዘለና ኢና ኣሕዋተይ። ኣይ ብሓይልና ኣይ ብብርትዕና ግን ብመንፈስ ኣምላኽ ሃሌሉያ ጓሳ ኮይንና ዘሎ ሃሌሉያ ዝጋስወና ካብ መዓልቲ ናብ መዓልቲ ዝመርሓና ሃሌሉያ። ምኽንያቱ ንሱ መገድን ሓቅን ህይወትን እዩ። ሃሌሉያ። እቶም ኣብኡ ዝምርኮሱ ድማ መወዳእትኦም ሰናይ እዩ። ሃሌሉያ። ኣብ ቃል ኣምላኽ it says in First Chronicles 29:11, "Yours, O Lord, is the greatness, the power, and the glory, the victory and the majesty, for all that is in heaven and in earth is yours. Yours is the kingdom, O Lord, and you are exalted as head over all." Hallelujah. ክብሪ ኩሉ፣ ሃሌሉያ፣ ሓይሊ ኩሉ፣ ሃሌሉያ፣ ንግስነት ኩሉ፣ ሃሌሉያ፣ ኩሉ ዘሎ ጽቡቕ ነገር ኣባ ናትካ እዩ። ሃሌሉያ። ምስጋና ዝግብኦ ኣምላኽ፣ ዘይጽገብ ኣምላኽ፣ ዘይምኖ ኣምላኽ፣ ካብ መዓልቲ ናብ መዓልቲ፣ ሃሌሉያ፣ ዘየሰልቹ፣ ብሓድሽ መንፈስ ግን መመሊሱ፣ ሃሌሉያ፣ ዝምኖ ኣምላኽ፣ ዝጥመ ኣምላኽ፣ ሃሌሉያ፣ ኣሕዋተይ። ዘይጽገብ፣ ፍቕሩ ዘይጽገብ፣ ምሕረቱ ዘይጽገብ፣ ሰናይነቱ ዘይጽገብ፣ ሃሌሉያ፣ ኣምላኽ እዩ ዘለና። ኣባ፣ ነመስግነካ ኣለኹ። እግዚኣብሔር ኣቦ፣ ብሓቅን ብመንፈስን ሎሚ ኣብ ቅድሜኻ ኣብ መቕደስካ ክንረክብ ብሽም የሱስ እጽሊ ኣለኹ። እግዚኣብሔር ኣቦ፣ ሎሚ ይጽሊ ኣለኹ። ሃሌሉያ። ንዝደኸመት ልቢ እግዚኣብሔር ኣቦ፣ ንዝሰልቸዋ መገዲ እግዚኣብሔር ኣቦ፣ ነታ ነፍሲ እግዚኣብሔር ኣነ ጽዒረ፣ ኣነ ግን ዝወጸሉ ፍሩስ ኣይረኣኹን ዝብል ኣባ፣ ሎሚ ንስኻ ግን ክትርከበላ እጽሊ ኣለኹ። ኤልዮን ኣባባ። እግዚኣብሔር ንስኻ በይንኻ ሎሚ ኣብ ነፍሲ ወከፍ ህይወትና ክትነግስ እጽሊ ኣለኹ። ንስኻ በይንኻ ኣብ ነፍሲ ወከፍ ህይወትና እግዚኣብሔር ክትከብር እጽሊ ኣለኹ። ንስኻ በይንኻ እግዚኣብሔር ኣቦ ኣብ ነፍሲ ወከፍ ህይወትና እግዚኣብሔር ክትገዝእ እጽሊ ኣለኹ። ሃሌሉያ። ኣዒንትና ናባኻ ክሪኣ፣ ልብና ትናፍቖ ዘበለት፣ ትምነዮ ዘበለት፣ ናይ ምድሪ ነገር ዘይኮነ እግዚኣብሔር፣ ናይ ሰማይ ነገር ግን፣ ናይቲ ዘለዓለማዊ ነገር ግን፣ ናይቲ ካብ ሓይሊ ናብ ሓይሊ ዝወስድ ነገር ግን፣ እቲ ዘገስግስ ነገር ግን ናቱ ምምናይ ክኸውን ብሽም ኢየሱስ እጽሊ ኣለኹ። ሓሳብ ጸላኢ፣ ነገር ጸላኢ እግዚኣብሔር ኣቦ ከምቲ ማይ ዝበተን ክበተን ብሽም ኢየሱስ እጽሊ ኣለኹ። ናትካ ነገር ግን ክገዝእ፣ ናትካ ነገር ግን እግዚኣብሔር ኣቦ ክስራዕ ከም ቀዳማይ እጽሊ ኣለኹ። እግዚኣብሔር ኣቦ ብሕማም ይኹን እግዚኣብሔር ኣቦ ብዝተፈላለየ ነገራት ካባኻ ንኸይንመጽእ እግዚኣብሔር ዝጎትት ዘበለ፣ ንድሕሪት ዝስሕብ ዘበለ ብሽም ኢየሱስ ሎሚ ግን ሃሌሉያ ናይ ስራሕ ኣጸላል ናይ ጸላኢ ሃሌሉያ ብድሕሪት ኮይኑ ዝስራሕ ዘበለ ነገር ክፉእ ብሽም ኢየሱስ ጽቡቕ እናተመሰለ ሕማቕ ግን ዝገብር ብሽም ኢየሱስ ሎሚ ክስበር ብሽም ኢየሱስ እጽሊ ኣለኹ። እግዚኣብሔር ግን ኢድካ ኣባ ጣልቃ ክተእቱ እጽሊ ኣለኹ። ኢድካ ኣብ ነፍሲ ወከፍ ህይወትና እግዚኣብሔር ክትሓልፍ እጽሊ ኣለኹ ኣባባ። ነቶም ዝደለዮም ይርከበሎም ኣምላኽ እዩ። ሃሌሉያ። ነቶም ብሓቂ ዝደልይዎ ኣምላኽ ዝርከበሎም ኣምላኽ፣ ነቲ ዝሰምዕ ኣምላኽ። ሃሌሉያ። ስለዚ ሎሚ ድማ እግዚኣብሔር ረድኤትና ስለ ዝኾንካ ተመስገን። ኣባ ሎሚ እስኻ ናትና ሓይልን ብርትዐን ስለ ዝኾንካ ተመስገን። እስኻ ኣባኻ ተመርኪሱ እግዚኣብሔር ነፍሲ፣ ኣባኻ ዝተመርከሰት ነፍሲ ስለ ዘይትሕፍር እመስግነካ። ሎሚ ተወኪለካ፣ ትማሊ ተወኪለካ፣ ጽባሕ ግን ክውከለካ እግዚኣብሔር ኣቦ ስለ ዘይተሕፍረኒ ተመስገን። ካብ መዓልቲ ናብ መዓልቲ መስቀለይ ኣልዒለ ንየሱሰይ ድማ እግዚኣብሔር ኣቦ ዝኹርዓሉ የሱስ ስለ ዘለኒ የመስግነካ። እቲ ዝምካሕ ብእግዚኣብሔር ይመካሕ ኣሕዋተይ። ናይ ምድሪ ነገር ሓላፋይ እዩ፣ ኩሉ ሓላፊ እዩ። እቲ ሓደ ትምክሕቲ ዘለና ግን ሃሌሉያ ገሊጽካ ዘይትውድኦ፣ ፍቕሩ ዘይግለጽ፣ ነገራቱ ዘይውዳእ፣ ካብ ኣእምሮ ንላዕሊ ዝኾነ ግን ሃሌሉያ ናቱ ምዃንና ኣሕዋተይ ልብኹም ይተሓጎስ። ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ ኢሉ ዳዊት። ናብ መን ምኸድኩ? ናብ ቤት እግዚኣብሔር። ምኽንያቱ ኣብ ቤት እግዚኣብሔር እንታይ ኣሎ? ዕረፍቲ ኣሎ፣ ሰላም ኣሎ፣ ናይ እግዚኣብሔር ዘበለ ኩሉ ጽቡቕ ነገር ኣሎ። ሃሌሉያ። ኣብኡ ዘይውዳእ ዕረፍቲ፣ ዘይውዳእ ሰናይነት፣ ዘይውዳእ ክግለጽ ዘይክእል ነገር ኣሎ ኣሕዋተይ። ኣባ ኣባኻ ንምርኮስ ኣለና። እግዚኣብሔር ኣዒንቲ ነፍሲ ወከፍ ናባኻ ክሪኣ ብሽም የሱስ እጽሊ ኣለኹ። ናብቲ ዘይውዳእ ምሕረትካ፣ ናብቲ ዘይውዳእ ጸጋኻ፣ እግዚኣብሔር ኣቦ ኣዒንትና ናባኻ ክሪኣ ይጽሊ ኣለኹ። ካብ ስጋ ወጺና ብመንፈስ ክንከይድ ብሽም የሱስ እጽሊ ኣለኹ። ናይ ስጋዊ ነገርና ኣቐሚጥና ብመንፈስ ግን እግዚኣብሔር ኣሞ ምጽብላል ክኸውን እጽሊ ኣለኹ። እግዚኣብሔር ኣቦ እስኻ ህያው ኣምላኽ፣ ቅኑዕ ፈራዲ ዝኾንካ ኣምላኽ ኢኻ። ትገብሮ ትፈልጥ፣ ኩሉ ድማ ብመዓልቱን ብሰዓቱን ሰናይን ጽቡቕን ትገብር ኣምላኽ እስራኤል፣ ኣምላኽ ያዕቆብ፣ ኣምላኽ ኣብርሃም፣ ኣምላኽ ህዝብና ስለ ዝኾንካ ተመስገን። ነገር ኩሉ ናይ ህይወትና ብመዓልቱን ብሰዓቱን ጽቡቕ ስለ ትገብሮ፣ ሓሳብካ ድማ ኣብ ህይወትና ሰናይን ጽቡቕን ስለ ዝኾነ ተመስገን። እቲ ኣብ እግዚኣብሔር ዝውከል ጭራ ዘይኮነስ ርእሲ እዩ ዝኸውን። ትሕቲ ሰብ ዘይኮነስ ልዕሊ ሰብ እዩ ዝኸውን። ሃሌሉያ። እግዚኣብሔር ምሳይ ካብ ኮነኸ መን እዩ ዝቃወመኒ? ሃሌሉያ። እቲ ንጉስ ምሳይ ካብ ኮነ፣ እቲ ኩሉ ዝኽእል ኣምላኽ ምሳይ ካብ ኮነ፣ ማንም፣ ሃሌሉያ፣ ኣብ ቅድመይ ኩነታት ይኹን ነገራት ይኹን ደው ክብል ይኽእል የለን ኣሕዋተይ። ምኽንያቱ እንታይ? እግዚኣብሔር ምሳይ ካብ ኮነ መን እዩ ዝቃወመኒ? ብእግዚኣብሔር ኮሪዕና ምኻድ ኣሕዋተይ ይኹነልና። ኣምላኽና መን ምዃኑ ፈሊጥና ብትብዓት ኣፍ ልብና ከፊትና ንቐርበሉ ይኹነልና። እግዚኣብሔር እስኻ ኢኻ ትምክሕተይ፣ ንስኻ ኢኻ እግዚኣብሔር ናትና ንብሎ ንምርኮሶ። ሃሌሉያ። ንስኻ ኢኻ ናይቲ ዘለኣለም ህይወት ዘለካ። ንስኻ ኢኻ እግዚኣብሔር በይንኻ ፈራዲ፣ ቅኑዕ ፈራዲ፣ Prince of Peace። ሃሌሉያ። He alone deserves the glory. እሱ ኩሉ ዝግብኦ ኣምላኽ እዩ። ሃሌሉያ። ክብቀቐሉ ዘይግባእ ኣምላኽ እዩ ኣሕዋተይ። ሃሌሉያ። ለይትን መዓልትን ብስርሑ ዘገርም ኣምላኽ እዩ። ሃሌሉያ። ሓንቲ መዓልቲ እኳ ካብ ስርሑ፣ ሃሌሉያ፣ ድንጉይ ዘይብል፣ ሃሌሉያ፣ ሓንቲ መዓልቲ እኳ ካብ ሰዓቱ ዘይድንጊ፣ ካብ መዓልቲ ናብ መዓልቲ ግን ብናቱ ነገር ዘገርመና ኣምላኽ እዩ። ሃሌሉያ ኣሕዋተይ። እንታይ ዝበለ ኣምላኽ እዩ! እንታይ ዝበለ ፍቕሪ እዩ ተዋሂብና! ብደሙ ዝዓደገና ኣሕዋተይ፣ ዋጋ ከፊሉ ውሉዱ ክኸውን ዘፍቀረና ኣምላኽ እዩ ኣሕዋተይ። ኣብ ክንዲ ፈተውቱ ዝሞተ ኣሕዋተይ maybe ኣይምተንሳነን። ኣብ ክንዲ ጸላእቱ ዝሞተ ግን ብዘይካ የሱስ ሓደ እኳ የለን። ኣብ ክንዲ ሓጢኣተኛ ዝሞተ ብዘይካ የሱስ ማንም እኮ የለን ኣሕዋተይ። ኣብ መስቀል እኮ ኣሕዋተይ እቲ ዋጋ ከፊሉ ዓዲግና፣ ውሉዱ ክንከውን ድማ ፈትዩ። ሃሌሉያ። ምግላጽ መንግስቲ ሰማያት ተዋሃበና ኣሕዋተይ ቀሊል ነገር ኣይኮነን። ሃሌሉያ። ንሱ ግን ፈትዩ። ሃሌሉያ ኣሕዋተይ። ምግላጽ መንግስቱ ኣርእይና ኣሕዋተይ፣ ገሊጽና በቲ ንዓና ዝርድኣና መገን ኣሕዋተይ። ምኽንያቱ ኣብቲ ዘለኣለም ህይወት ምስኡ ክንከውን ተመንዩ ኣሕዋተይ። እቲ ንጉስ ኣሕዋተይ ካብ ደለየና፣ ንሕና ደኣ እኮ ክንደይ እኮ ኣብ ቅድሚኡ ዘይንቐርብ፣ ንሕና ደኣ ክንደይ እኮ ኣብ ቅድሚኡ ኣባ ንግዛእካ ዘይንብል ኣሕዋተይ። ሎሚ ከምኡ ልቢ ይሃልወና። ኣባ ልበይ ንዓኻ ትግዛእካ ኣላ። ኣባ ኣነ ነገረይ ኩሉ ገዲፈ ንዓኻ ዝደሊ ልቢ ጥራይ ኣለኒ ይበሉ ኣሕዋተይ። እግዚኣብሔር ናይ ምድሪ ነገር ሓላፊ ምዃኑ ተረዲየ፣ እስኻ ዝኸፈልካዮ ዋጋ ድማ ቀሊል ከም ዘይምዃኑ ፈሊጠ ኣብ ቅድሚ መቕደስካ ይመጽእ ኣለኹ። ኣባ ተመስገን፣ ጎይታ ተመስገን። ልበይ ብኣኻ ሓጎስ መሊኡ ኣባ። ሃሌሉያ። ንዳዊት ካብ ጉስነት ናብ ንጉስ ዝገበሮ፣ ንሕና ድማ ካብዚ ዘለናዮ ኣሕዋተይ ኣውፂኡ ናብ ዝኸበረ ቦታ ከግብረና እዩ። መሊስና ክንገዝእ ኢና። መሊስና ክንወርስ ኢና። መሊስና ናይ ኣምላኽ ነገር ክግለጸልና እዩ ኣሕዋተይ። እዚ ግን ኣሕዋተይ መጀመርታ ነቲ ንጉስ ምስ ንደልዮ፣ ፍቕሪ እግዚኣብሔር ድማ ብሓቂ ተረዲእና ምስ ንደልዮ ኣሕዋተይ፣ ናይ እግዚኣብሔር ነገር ዘገርም እዩ፣ ዘየሰልቹ እዩ ኣሕዋተይ። መመሊስካ እግዚኣብሔር ክበር፣ መመሊስካ ውረስ፣ መመሊስካ እግዚኣብሔር ኣቦ ንስኻ ነገራት ብምሉኡ ውረስ እግዚኣብሔር ኣቦ። እግዚኣብሔር ኣቦ ኣብ ምድቃስና፣ ኣብ ምትሳእና፣ ኣብ ትምህርትና፣ ኣብ ስራሕና፣ ኣብ ነገር ኩሉ ንስኻ ውረስ። ብርሃን ክርስቶስ ብኣና ይረአ። ምኽንያቱ ንሱ እንታይ ኢልና? ጨው እዛ ምድርን ብርሃን እዛ ምድርን ካብ ተባሃልና ኣሕዋተይ፣ ብንኸዶ ዘበለ ናትና ስም ዘይኮነስ ናይቲ ንጉስ ስም ግን፣ ሃሌሉያ፣ ብዝለዓለ ብርሃን ይተራእየ። ሃሌሉያ። ናትካ ብርሃን ብኣና ይገለጽ ኣባ። ናትካ ብርሃን ብህዝብኻ ይገለጽ ኣባ። ናትካ ስራሕ ብምድርኻ ይገለጽ ኣባ። ሃሌሉያ። ሓሳብ ጸላኢ፣ ነገር ጸላኢ ክዕኑ ኢሉ ዝመጽእ ድማ ብሽም ኢየሱስ ይሰበር ኣባባ። ምኽንያቱ እቲ ጸላኢ ክሰርቕ ክቐትል ኢሉ እዩ ዝመጸ። እግዚኣብሔር ግን ንምድሓን እዩ መጺኡ ኣሕዋተይ። ካብ ናይ ዘለኣለም ሞት ከድሕነና መጺኡ። ካብ ስጋ ወጺና ኣብ መንፈስ ክንነብር ፈትዩ። ብክርስቶስ ሞይትና፣ ምስ ክርስቶስ ድማ ተሲእና ኢና ኣሕዋተይ። ስለዚ ምትንሳእና ኣሕዋተይ ምድቃስ ዘይኮነስ ምትሳእ ይኹነና። ናይ እግዚኣብሔር ነገር ብሓቂ ይረዳኣና። እዚ እናተረዳኣና ድማ መንፈስ ኣምላኽ መመሊሱ ክገልጸልና ብሽም ኢየሱስ እጽሊ ኣለኹ። ኣባ መመሊስካ ክበር ብሽም ኢየሱስ፣ ኣሜን። ሃሌሉያ። ንመንገዲ ህይወት ትሕብረኒ፣ ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ፣ ኣብ የማንካ ንዘለኣለም ብጽእና እዩ ኢልዎ። ሃሌሉያ። እቲ ዘፍቀረና፣ እቲ መንገዲ ሓቂ ዝመርሓና፣ እቲ ናብ ኩሉ ሓቂ ኣቢሉ ዝወስደና። ሃሌሉያ፣ ስሙ ብሩኽ ይኹን። መንፈስ ቅዱስ ንባርኸካ ኣለና። ኣታ ንረድኤትና ኩሉ ግዜ ድሉው ዘለኻ፣ ንባርኸካ ኣለና፣ ንውድሰካ ኣለና። ሃሌሉያ። መንፈስ ቅዱስ እተድልየና ኢኻ፣ እስኻ እተድልየና ኢኻ። ኣብቲ ቻለንጅ ዝኾነና ህይወት እስኻ ተድልየና ኢኻ። ኣይትፈለ ካባና መንፈስ ቅዱስ። ሃሌሉያ፣ ሃሌሉያ። ከምቲ ኢራብ ናብ ዓይኒ ማያት እትናፍቕ ነብሰይ ናባኻ ትናፍቕ ኣላ ንበሎ እስከ። ነብሰይ ትጸምኣካ ኣላ፣ ነብሰይ ትደልየካ ኣላ። ብዘይ ብኣኻስ ሓንቲ እኳ ክገብር ኣይክእልን እየ መንፈስ ቅዱስ። ንስኻ ሃሉ፣ ንስኻ ሃሉ፣ ንስኻ ተረአይ፣ ንስኻ ወንን። ሃሌሉያ፣ ሃሌሉያ፣ ሃሌሉያ። ተድልየና ኢኻ። ሃሌሉያ። ንጸምኣካ ኣለና መንፈስ ቅዱስ፣ ናብ ኩሉ ሓቂ እትመርሕ መንፈስ ቅዱስ። ሃሌሉያ። ሕቶታተይ ኩሉ ገዲፈ ናባኻ ይጥምት ኣለኹ። የእዳወይ ናባኻ ይዝርግሐን ኣለኹ። መንፈስ ቅዱስ ናባኻ ይመጽእ ኣለኹ በዚ መዓልቲ እዚ። ጎይታ ንስኻ ንጎዳጉደይ ማይ እትመልኦ ንስኻ ኢኻ። ብዘድልየኒ ዘበለ እትመልኣለይ ንስኻ በይንኻ ኢኻ። ብጀካኻ ዝገብር ካሊእ ኣምላኽ የለን። ናባኻ ንመጽእ ኣለና። ሃሌሉያ። ጥምቶኔ ንጎዳጉደይ ክብርኻ ሪኡ ዓሪፉ ልበይ። ኣይጥምቶኔ ንጎዳጉደይ ክብርኻ ሪኡ ዓሪፉ ልበይ። ሰይ ኣሜን። ኣይጥምቶኔ ንጎዳጉደይ ክብርኻ ሪኡ ዓሪፉ ልበይ። ኣይጥምቶኔ ንጎዳጉደይ ክብርኻ ሪኡስ ዓሪፉ ልበይ። ኣታ እትዕርፍ መንፈስ። ጥንቲ ዘለኻን ዝነበርካን እትመጽእን እስኻ ኢኻ ተዕርፈና። ናይዚ ምድሪ ናብራ ኣየዕርፍን እዩ። ሃሌሉያ። ኣይጥምቶን ንጎዳጉደይ፣ ክብርኻ ርእዩ ዓሪፉ ልበይ። ኣርእየና፣ ኣርእየና ክብርኻ ኣቦ፣ ኣርእየና፣ ተንክፈና፣ ዳህስሰና። ሃሌሉያ። ጥምቶኔ ንጎዳጉደይ፣ ክብርኻ ርእዩ ዓሪፉ ልበይ። ኣይጥምቶኔ ንጎዳጉደይ፣ ክብርኻ ርእዩ ዓሪፉ ልበይ። እሰይ፣ እሰይ፣ እሰይ። ኣይጥምቶኔ ንጎዳጉደይ፣ ክብርኻ ርእዩ ዓሪፉ ልበይ። ኣይጥምቶኔ ንጎዳጉደይ፣ ክብርኻ ርእዩ ዓሪፉ ልበይ። እንታይ ኢና ክንብሎ? ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። እወ፣ ቅድሚ ኩሉ፣ ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ይግባኣካ እዩ ዓቢኻ፣ እግዚኣብሔር ዓቢኻ፣ ይግባኣካ እዩ እስኻ ዓቢኻ፣ ልዕሊ እቲ ዝረአ ዓቢኻ፣ ልዕሊ ዝስማዕ ዓቢኻ። ሃሌሉያ፣ ልዕሊ እቲ ዘለናዮ ዓቢኻ እስኻ። እወ፣ ሃሌሉያ፣ ዓቢኻ እግዚኣብሔር። ሃሌሉያ። እሰይ፣ እሰይ፣ እሰይ። ተባረኽ መንፈስ ቅዱስ፣ ነመስግነካ። እንኳዕ ናትካ ኮንና መንፈስ ቅዱስ። ኣባባየ። ሃሌሉያ። ኣይጥምቶኒ ንጎዳጉደይ፣ ክብርኻ ርእዩ ዓሪፉ ልበይ። ኣይጥምቶኒ ንጎዳጉደይ፣ ክብርኻ ርእዩ ዓሪፉ ልበይ። ጥምቶኒ ንጎዳጉደይ፣ ክብርኻ ርእዩ ዓሪፉ ልበይ። ኣይጥምቶኒ ንጎዳጉደይ፣ ክብርኻ ርእዩ ዓሪፉ ልበይ። ኣይጥምቶኒ ንጎዳጉደይ፣ ክብርኻ ርእዩ ዓሪፉ ልበይ። ኣይጥምቶኒ ንጎዳጉደይ፣ ክብርኻ ርእዩ ዓሪፉ ልበይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ልማኖይ፣ ቅድሚ ምህለላይ ከምልኸካዩ ዓሊሉ ልበይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ምልማኖይ፣ ቅድሚ ምህለላይ ከምልኸካዩ ዓሊሉ ልበይ። ሳይሪኦን ንነገራተይ በገና ኣልዒልካ ምቕዳስ እዩ ስርሐይ። ኣነ ሳይሪኦን ንኹነታተይ መቕደሳት ኢኻ ዕጣን እዩ ግደይ። ኣነ ሳይሪኦን ንኹነታተይ፣ ኣነ ሳይሪኦን ንነገራተይ፣ ኣነ ሳይሪኦን ንኹነታተይ በገና ኣልዒልካ ምቕዳስ እዩ ስርሐይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ልማኖይ፣ ቅድሚ ምህለላይ ከምልኸካዩ ጨኪኑ ልበይ። ተዘመርኩ መዓስ በዚሑ፣ እንተምለኽኩኻስ መዓስ በዚሑ፣ እንተዘመርኩ መዓስ በዚሑ፣ እንተምለኽኩኻ ኩሉ፣ ቅድሚ ኩሉ ልባና ቅድሚ ሃበኒ እባ ግበረለይ፣ ከምልኸካዮ ጨኪኑ ልበይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ሃበኒ እባ ግበረለይ፣ ከምልኸካዮ ጨኪኑ ልበይ። ሃሌሉያ፣ ኣምልኸካ ኣለኹ ኣባባዬ። ነገራት ኩሉ ከይረኣኹ ንዓኻ ዓቢኻ እብለካ ኣለኹ። ተመስገን፣ ተመስገን፣ ተመስገን ልበል ደግሜ፣ ከኃጢአት በሽታ ተፈውሼ ባንተ ታክሜ። ተመስገን፣ ተመስገን፣ ተመስገን ልበል ደግሜ፣ ከኃጢአት በሽታ ተፈውሼ ባንተ ታክሜ። ዝጽውዑኻ ትርከበሎም ንስኻ፣ ደበኽ ትብለሎም መልሲ ሕቶኦም ኢኻ። እወ፣ ዝጽውዑኻ ትርከበሎም ንስኻ፣ ደበኽ ትብለሎም መልሲ ሕቶኦም ኢኻ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። እወ፣ ዝጽውዑኻ፣ ዝጽውዑኻ ትርከበሎም፣ እወ፣ በይንኻ ደበኽ ትብለሎም መልሲ ሕቶኦም ኢኻ ኣባባዬ። ዝጽውዑኻ ትርከበሎም ንስኻ፣ ደበኽ ትብለሎም መልሲ ሕቶኦም ኢኻ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ተመስገን፣ ተመስገን፣ ተመስገን ልበል ደግሜ፣ ከኃጢአት በሽታ ተፈውሼ ባንተ ታክሜ። ተመስገን፣ ተመስገን፣ ተመስገን ልበል ደግሜ፣ ከኃጢአት በሽታ ተፈውሼ ባንተ ታክሜ። ተመስገን፣ ተመስገን፣ ተመስገን ልበል ደግሜ፣ ከኃጢአት በሽታ ተፈውሼ ባንተ ታክሜ። ዝጽውዑኻ ትርከበሎም ንስኻ፣ ደበኽ ትብለሎም መልሲ ሕቶኦም ኢኻ። ዝጽውዑኻ ትርከበሎም ንስኻ፣ ደበኽ ትብለሎም መልሲ ሕቶኦም ኢኻ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ ክነግረሉ ከውሪ ስራሕካ። ዓቢኻ እግዚኣብሔር፣ ዓቢኻ እግዚኣብሔር፣ መንቅብ የብልካን። ዓቢኻ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ መንቅብ የብልካን። ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ዓቢ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ዓቢ እግዚኣብሔር፣ ዓቢ እግዚኣብሔር። ከዘንቱ ከዘንቱ ዕቤት ክነግረሉ ከውሪ ስራሕካ፣ ክዛረብ ከዘንቱ ዕቤትካ፣ ክነግረሉ ከውሪ ስራሕካ። ዓቢኻ እግዚኣብሔር፣ ዓቢኻ እግዚኣብሔር፣ መንቅብ የብልካን። ዓቢኻ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ መንቅብ የብልካን። ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር። ንሰግደልካ ኣለና ኣቦ፣ ፍግም ኢልና ንሰግደልካ ኣለና። መንፈስ ቅዱስ ንሰግደልካ ኣለና እግዚኣብሔር። እስኻ ዓቢ ኢኻ፣ እስኻ ቅዱስ ኢኻ። ኣብ ዘይቅረብ ብርሃን እትነብር፣ ንብርሃን ከም ልብሲ ዝለበስካዮ እግዚኣብሔር ዓቢ ኢኻ። ንስኻ በይንኻ እው ዓቢ። እሰይ፣ ንባርኸካ ኣለና፣ ነመስግነካ ኣለና፣ ንውድሰካ ኣለና። እዚ እውን ምሕረትካ እዩ፣ እዚ እውን ካባኻ እዩ ኮይንልና። ደቂስና ተሲና መጺና ንስምካ ክንጽውዕ ዝፈቐድካልና ንስኻ ኢኻ። ክብሪ ንህበካ ኣለና እግዚኣብሔር፣ ነመስግነካ ኣለና። የእጋርና ናብዚ ስለ ዘቕናዕካ፣ ኣብ ቤትካ ስለ ዘሎና እግዚኣብሔር ንባርኸካ ኣሎና። እዚ እውን ምሕረትካ እዩ፣ እዚ እውን ምሕረትካ እዩ ኣሕዋተይ፣ እዚ እውን ምሕረትካ እዩ በልዎ። እዚ እውን ምሕረትካ እዩ። ኣይ ብሓይልናን ኣይ ብኽእለትናን፣ እዝስ ካባኻ ደኣ ኮይኑልና። ረዳኢና ዝኾንካ፣ ሰይ ተባረኽ። ብኣኻ ንሕጎስ፣ ብኣኻ ደስ ይብለና። ብጎይታ ተሓጎሱ፣ ደጊመ ተሓጎሱ እብለኩም ኣለኹ። በዚ ጎይታ እዚ ክንሕጎስ ይግብኣና እዩ። ኩነታትና ከይረኣና የሕዋተይ፣ ኣነ ዝሓልፎ እፈልጦ እንዴ፣ እስኹም ከኣ ከምኡ ከም ትሓልፉ ይፈልጥ እየ። እግዚኣብሔር ግን ዓቢ እዩ። እሱ ግን ኩሉ ይፈልጥ እዩ። እሱ ግን ኩሉ ይኽእል እዩ። እሰይ፣ ጀማርን ደምዳምን እምነትና ዝኾነ። ሃሌሉያ፣ ሃሌሉያ። ንባርኸካ ኣሎና መንፈስ ቅዱስ፣ ንውድሰካ ኣለና። እሰይ፣ ከይንደክም ከይንሕለል ምሕረትካ እዩ ደጊፉና፣ ህላውነትካ እዩ ሎሚ እውን ኣቑሙና። ንባርኸካ ኣሎና ኣታ ኩሉ ትኽእል ኤልሻዳይ። እሰይ፣ ሃሌሉያ፣ ተባረኽ እግዚኣብሔር። ብሩኽ ኢኻ ንስኻ። እሰይ፣ መን ዶ ኣለና እዩ? መን ዶ ኣለና እዩ ኣቦየ? መንፈስ ቅዱስ ጽጋብና ዕጋበትና። መን ዶ ኣሎና እዩ ብጀካኻ? ኣብዚ ምድሪ ኣሎና ንብሎ እኮ ንስኻ ጥራይ ኢኻ። ኣባየ ኩሉ ገዲፉካ ይኸይድ። ሃሌሉያ። ኣደ እኳ እንተረስዓትኪ ኢሉ፣ ኣነ ግን ኣይክርስዐክን እየ፣ ኣብ ኢደይ ወቂጠኪ እየ ድበልካ ኣባባየ። እሰይ፣ እሰይ። መንፈስ ቅዱስ ንባርኸልካ ኣለና። ሕጂ እውን ደጊምና ንውድሰካ ኣለና። ብህላውነትካ ክትበጽሓና ኣብ ዘመንና ሙሉእ እስኻ ጥራይ ኢኻ ተድልየና። ካሊእ ዘድልየናስ ኣቦ ንፈልጦ ኢና እሞ ንባርኸካ። ሃሌሉያ። ኣሕዋተይ፣ እንተዘመርናሉ፣ እንተዓለልናሉ፣ እንተወደስናዮ ደጋጊምና ኣይንጸግቦን ኢና። እሰይ፣ ሃሌሉያ። ኣይውዳእን እዩ ናትካ ምሕረት። እንተውረናልካ፣ እንተተዛረብናልካ። እሰይ፣ ሃሌሉያ። ንጉስነትካ ይገርመኒ፣ ገሪሙኒ፣ መመሊሰ መጽየ ከምልኸካ ይደርኸኒ፣ መመሊሰ መጽየ ክሰግደልካ ይደርኸኒ። እቲ ፍቕርኻ እወ፣ እቲ ለውሃትካ፣ ኣባትነትካ የሱስ፣ ንጉስነትካ ይገርመኒ፣ ገሪሙኒ፣ መመሊሰ መጽየ ከምልኸካ ይድርኸኒ፣ መመሊሰ መጽየ ክሰግደልካ ይድርኸኒ። እቲ ፍቕርኻ እወ፣ ኣባትነትካ፣ እቲ ለውሃትካ የሱስ፣ ንጉስነትካ ይገርመኒ፣ ገሪሙኒ፣ መመሊሰ መጽየ ከምልኸካ ይድርኸኒ፣ መመሊሰ መጽየ ክስዋኣልካ ይድርኸኒ። እሰይ፣ ሃሌሉያ። ገለ ከም ዝጨንቆ ሰብ ዘይተገልግሎ በይኑ መሪሑኒ ኣቦ እንድዩ ኮይኑኒ። ገለ ከም ዝጨንቆ ሰብ ዘይተገልግሎ በይኑ መሪሑኒ ኣቦ እንድዩ ኮይኑኒ። ገለ ከም ዝጨንቆ ሰብ ዘይተገልግሎ በይኑ መሪሑኒ ኣቦ እንድዩ ኮይኑኒ። ገለ ከም ዝጨንቆ ግብሪ ግሎ በይኑ መሪሑኒ ኣቦ እንድዩ ኮይኑ። እሰይ፣ ሃሌሉያ። ረድዮኒ፣ ረድዮኒ፣ ረድዮኒ። ሓይሊ ሂቡ ኣበርቲዑ ኣቑሙኒ። ሃሌሉያ። ባዕለይ ኣይበጻሕኩን፣ ባዕለይ ኣይበጻሕኩን፣ ባዕለይ ኣይበጻሕኩን፣ ባዕለይ ኣይበጻሕኩን። እሰይ፣ ባዕለይ ኣይበጻሕኩን፣ ባዕለይ ኣይበጻሕኩን፣ ባዕለይ ኣይበጻሕኩን፣ ባዕለይ ኣይበጻሕኩን። ርእየዮ እየ ክደግፍ ኩሉ ነገር ንሰናየ። ርእየዮ እየ ክደግፍ ኩሉ ነገር ንሰናየ። ንሰናየ። ኣሃ፣ እወ፣ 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 እወ። ኣሃ፣ ንሰናየ። ንሰናየ። ኣሃ፣ ንሰናየ። እወ፣ ርእየዮ፣ ርእየዮ እየ ክደግፍ ኩሉ ነገር ንሰናየ። ርእየዮ እየ ክደግፍ ኩሉ ነገር ንሰናየ። ንሰናየ፣ ኣሃ፣ ንሰናየ፣ ንሰናየ፣ ኣሃ፣ ንሰናየ፣ ንሰናየ፣ ኣሃ፣ እወ፣ ገለ፣ ገለ ከም ዝጨንቆ ሰብ ዘይተገልግሎ በይኑ መሪሕ። ውይ። ኣባ ዘይተገልግሎ በይኑ መሪሑኒ፣ ኣቦ እንድዩ ኮይኑኒ። ገለ ከም ዝጨንቆ ሰብ ዘይተገልግሎ በይኑ መሪሑኒ፣ ኣቦ እንድዩ ኮይኑኒ። ርእየዮ እየ ክደግፍ ኩሉ ነገር ንሰናየ። ርእየዮ እየ ክደግፍ ኩሉ ነገር ንሰናየ። ንሰናየ፣ ኣሃ፣ ንሰናየ፣ ንሰናየ፣ ኣሃ፣ ንሰናየ፣ ንሰናየ፣ ኣሃ፣ ንሰናየ። ገለ ከም ዝጨንቆ ሰብ ዘይተገልግሎ በይኑ መሪሑኒ፣ ኣቦ እንድዩ ኮይኑኒ። ገለ ከም ዝጨንቆ ሰብ ዘይተገልግሎ በይኑ መሪሑኒ፣ ኣቦ እንድዩ ኮይኑኒ። ገለ ከም ዝጨንቆ ሰብ ዘይተገልግሎ በይኑ መሪሑኒ፣ ኣቦ እንድዩ ኮይኑኒ። ርእየዮ እየ ክደግፍ የሚናገረው። ሃሌሉያ። ደስታዬ በጌታ ሙሉ ነው፣ ከእንግዲህ ምንስ ያሻኛል? የአምላኬ ክብር ማርኮኛል። መንፈስና ከበሬታ ኃላፊ ነው ትቼዋለሁ። በአምላኬ ክብር ባለበት የኔስ ሀገር በሰማይ ነው። የሚናገረው ሃሌሉያ። እኔስ መኖሪያዬ ጌታ የዘላለም መኖሪያዬ ክብሩን አይቼዋለሁ። የአምላኬ ክብር ሲገለጥ ውስጤን ምን ያደርገኛል? በቸርነቱ ይዞኛል። ከቤቱ የትም አልሄድም፣ ከቤቱ የትም አልሄድም፣ ከቤቱ የትም አልሄድም፣ ከቤቱ የትም አልሄድም፣ ከቤቱ የትም አልሄድም። የኢየሱስ ፍቅር ብርቱ ነው፣ ዘወትር አይለወጥም። በቸርነቱ ይዞኛል። የኢየሱስ ፍቅር ብርቱ ነው፣ ዘወትር አይለወጥም። በቸርነቱ ይዞኛል። ከቤቱ የትም አልሄድም፣ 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 ከቤቱ የትም አልሄድም። እሰይ፣ ሃሌሉያ። አባዬ፣ አየየየ። እኔስ በአደባባዮቹ መዋል ማደር ይሻለኛል፣ ክብሩን አይቼ ጠግባለሁ። የኢየሱስ ፍቅር ብርቱ ነው፣ ዘወትር አይለወጥም። በቸርነቱ ይዞኛል፣ ከቤቱ የትም አልሄድም፣ ከቤቱ የትም አልሄድም፣ ከቤቱ የትም አልሄድም፣ ከቤቱ የትም አልሄድም። ከቤቱ የትም አልሄድም። ከቤቱ የትም አልሄድም። ባዕለይ ኣይበጻሕኩን፣ ባዕለይ ኣይበጻሕኩን፣ ባዕለይ ኣይበጻሕኩን፣ ባዕለይ ኣይበጻሕኩን፣ ባዕለይ ኣይበጻሕኩን። ርእየዮ እየ ክድግፍ ኩሉ ነገር ንሰናየ። ርእየዮ እየ ክድግፍ ኩሉ ነገር ንሰናየ። ንሰናየ፣ ኣሃሃ፣ ንሰናየ፣ ንሰናየ፣ ኣሃሃ፣ ንሰናየ። ርእየዮ እየ ክድግፍ ኩሉ ነገር ንሰናየ። ርእየዮ እየ ክድግፍ ኩሉ ነገር ንሰናየ። ንሰናየ፣ ኣሃ፣ ንሰናየ፣ ንሰናየ፣ ኣሃ፣ ንሰናየ፣ ንሰናየ፣ ኣሃ፣ ንሰናየ። እቲ ፈታውየይ ስሙ ይኽበረለይ፣ እቲ መፍቀርየይ ስሙ ይኽበረለይ፣ እቲ ፈታውየይ ስሙ ይኽበረለይ፣ እቲ መፍቀርየይ ስሙ ይኽበረለይ። ኣብ ድኻም ብርትዐ ስሙ ይኽበረለይ፣ ውግእ ዓወተ ስሙ ይኽበረለይ፣ እቲ ፈታውየይ ስሙ ይኽበረለይ፣ እቲ ፈታውየይ ስሙ ይኽበረለይ፣ ኣብ ድኻም ብርትዐ ስሙ ይኽበረለይ፣ ውግእ ዓወተ ስሙ ይኽበረለይ፣ ስሙ ይኽበረለይ፣ ስሙ ይኽበረለይ። ኣባትነትካ፣ እቲ ለውሃትካ የሱስ፣ ንጉስነትካ ይገርመኒ፣ ገሪሙኒ። መመሊሰ መጽየ ከምልኸካ ይድርኸኒ፣ መመሊሰ መጽየ ክዋሃልካ ይድርኸኒ። እቲ ፍቕርኻ ኣባትነትካ፣ እቲ ለውሃትካ የሱስ፣ ረድኤትካ ይገርመኒ፣ ገሪሙኒ። መመሊሰ መጽየ ከምልኸካ ይድርኸኒ፣ መመሊሰ መጽየ ክስዋልካ ይድርኸኒ። መመሊሰ መጽየ ከምልኸካ ይድርኸኒ፣ መመሊሰ መጽየ ክስዋልካ ይድርኸኒ። እቲ ፈታዊየይ ስሙ ይኽበረለይ፣ ኣባ ተባረኽ። እቲ መፍቀሪየይ ስሙ ይኽበረለይ፣ እቲ ፈታዊየይ ስሙ ይኽበረለይ፣ እቲ መፍቀሪየይ ስሙ ይኽበረለይ፣ ኣብ ድኻም ብርትዐይ ስሙ ይኽበረለይ፣ ኣብ ውግእ ዓወተይ ስሙ ይኽበረለይ፣ ስሙ ይኽበረለይ፣ ስምካ ይኽበር፣ ስሙ ይኽበረለይ፣ ስሙ ይኽበረለይ፣ ስሙ ይኽበረለይ። ርእየዮ እየ ክድግፍ ኩሉ ነገር ንሰናየ። ርእየዮ እየ ክድግፍ ኩሉ ነገር ንሰናየ፣ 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 ንሰናይ። እወ ዝረኣየ እስከ ርእየዮ እየ ክድግፍ ኩሉ ነገር ንሰናየ። ርእየዮ እየ ክድግፍ ኩሉ ነገር ንሰናየ፣ ንሰናየ፣ ኣባባዬ ላዳና ማግላዳዳ ሳላባናሶ ማሕዶሮ ቤዴ ላናና ማግሎረ ቤዴ ላዳ። ኣባ ተባረኽ። እቲ ፈታዊየይ ስሙ ይኽበረለይ፣ እቲ መፍቀሪየይ ስሙ ይኽበረለይ፣ እቲ ፈታዊየይ ስሙ ይኽበረለይ፣ እቲ ፈታዊየይ። ተባረኽ ኣቦ። ልዕል በል እስኻ በይንኻ። ልዕል በል ጎይታ። ነመስግነካ ኣለና። ንባርኸካ ኣለና። ፈቲኻ ሎሚ እውን ህላውነትካ ከተጽግበና ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ኣጽጊብካና ኣምላኸይ፣ ነመስግነካ ኣለና። ንባርኸካ ኣለና። ምሕረትካ እዩ፣ እወ ምሕረትካ። እቲ ዘይውዳእ ምሕረትካ፣ ዘይውዳእ ረድኤትካ። ንባርኸካ ኣለና ኣቦዬ። ተባረኽ። ስግደት ኩሉ ኣምልኾ ክብሪ ክትወስድ እስኻ በይንኻ ብቑዕ ኢኻ እሞ እግዚኣብሔር ኣቦ ነመስግነካ ኣለና። ተመስገን። ኣብዚ ኣይበጻሕኩን፣ ባዕለይ ኣይበጻሕኩን፣ ባዕለይ ኣይበጻሕኩን ኣብዚ። ምሕረቱ ኣብ ህይወትና ዓቢ እዩ። ዘይፍለየና ሕያዋይ ጓሳ፣ ጉስነቱ ፍሉይ ዝኾነ ጓሳ። እዚአን መዓልታት እዚአን ክሓልፈን ኣይክእልን እየ። ከበድቲ መዓልታት እየን፣ መወዳእታ እየን ዝበልናየን መዓልታት ብምልኣተን ኣሕሊፉ ኣብ መንኩቡ ጸይሩ፣ ሃሌሉያ፣ ኣሕሊፉ ሽሙ ይባረኽ። እስኪ ድሙቕ ዕልልታን ጣቕዒትን ጌታ። ተኣመንዎ፣ ደብጻሕካኒ፣ ነዛ መዓልቲ እዚኣ ክርኢ ዘብቃዕካኒ፣ ዘይሕለፍ ዘሕለፍካኒ፣ ዘይስገር ዘስገርካኒ ንስኻ ኢኻ በልዎ። ተኣመንዎ ብቓላትኩም። ተኣመንዎ፣ በልዎ፣ ንገርዎ። ስለ ዝሓንገርካኒ እየ፣ ስለ ዘበርታዕካኒ እየ። ውግኣይ ስለ ዝተወጋእኻ ኢኻ። ኣብ ክንዳይ ስለ ዝቖምካ ኢኻ። ንኹሉ ሓሊፈዮ በልዎ። ሃሌሉያ። Thank you, Lord. Thank you, Jesus. Thank you, Father God. ቅዱስ እግዚኣብሔር ዘለዓለማዊ ኣምላኽና፣ ብጎይታ ብየሱስ ክርስቶስ ስም ደጊምና ነመስግነካ ኣሎና። ነዛ መዓልቲ እዚኣ ብምሕረትካ፣ በቲ ዘይውዳእ ፍቕርኻ፣ ሓዳሽ መዓልቲ ኣብ ህይወትና ስለ ዝሃብካና ነመስግነካ ኣሎና። ኣብ ቤትካ ኣምጺኻ ድማ ብመንፈስካ ከተሐጉሰና፣ ብጸጋኻ ከተረስርሰና ጎይታ ስለ ዝፈተኻ ብየሱስ ክርስቶስ ስም ንባርኸካ ኣሎና። ቅዱስ እግዚኣብሔር ዘለዓለማዊ ኣምላኽ፣ ሕጂ ድማ ንጽሊ ስለቲ ንፈትዎ ህዝብን ነታ ንፈትዋ ምድርን ጎይታ ንጽሊ። ጉዳይ ናይ ህዝብናን ናይ ሃገርናን ኣብ ኢድካ እዩ። ንስኻ እግዚኣብሔር ንኹሉ ኣብቲ ምዱብ ግዜኡ ከም ድሌትካ ትገብር ኣምላኽ ኢኻ እሞ፣ ናይ ምድርና ነገር ኩሉ ናብ ፍጻመ፣ ናብቲ ዝበለጸ ምዕራፍ ስለ ተብጽሖ ነመስግነካ ኣሎና። ንስኻ ኣምላኽ ኢኻ። ነገራትና ከይነገርናካ ንዓኻ ኩሉ ብሩህን ግሉጽን እዩ። ንስኻ ግና እግዚኣብሔር ኣብ መደብካን ኣብ ግዜኻን ትሰርሕ ኣምላኽ ኢኻ። ጎይታ፣ እታ ቤትካ ግና ምሳኻ ኩሉ ግዜ ክትውግን ጎይታ፣ እታ ቤትካ ግና እግዚኣብሔር ኣብ ኣሰርካ እግዚኣብሔር ኩሉ ግዜ ክትረግጽ ጎይታ፣ ንኹላትና እግዚኣብሔር ኣቦየ ናይታ ምድሪ እቲኣ እግዚኣብሔር ኣመንቲ ዘበልና ኩላትና ክትሕግዘና ጎይታ፣ ብሽም የሱስ ብህይወትና፣ በካይዳና፣ ብኩሉ ነገርና ብንገብሮ ዘበለ ከነኽብረካ እግዚኣብሔር ኣቦየ፣ ምሳኻ እግዚኣብሔር ኣቦየ ምእታው ምውጻእ ክኾነልና ጎይታ፣ ንኹላ ቤትካ ሒዘ ብየሱስ ስም እጽሊ ኣለኹ። ንስኻ ግን እሙን ኢኻ። ኣብ ተስፋታትካ፣ ኣብቱ ዝበልካዮ ጽቡቕ ቃላታትካ ኣብኡ ኣለኻ እግዚኣብሔር፣ ከተገርመና ድማ ኢኻ እሞ ነመስግነካ። ክብሪ ኩሉ ንዓኻ ብየሱስ ስም። ኣሜን፣ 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 ኣሜን። እስኪ እግዚኣብሔር እሙን እዩ ዝብል ሰብ ተደኣ ኣሎ፣ ድሙቕ ዕልልታን ጣቕዒትን ነዚ ጎይታ እዚ ይሃብ። ሃሌሉያ። ኣምላኽ ብዛዕባ ሃገርና፣ ብሓቂ ዝነግረኩም ስለ ምባል ዘይኮነ፣ ንሱ ብምሕረቱ ብዛዕባ ኤርትራ ዝተዛረቦ ጽቡቕ ዘረባታት ኣሎ። ንሱ እቲ ዘረባታት እቲ ድማ ዝፍጽመለን መዓልታት ርሑቓት ኣይኮነን። ሃሌሉያ። ኧረ ኣሜን ክሰምዕ። እወ፣ ጸሎትና እግዚኣብሔር ኣቦ በቃ ጥቕልል ኣቢሉ ሓንቲ መዓልቲ ናይ ፔይደይ ኣላትና። ጎይታ ይባረኽ። ብዛዕባ እቲ ዝነባዕናዮ ንብዓት፣ ዝጸለናዮ ጸሎት፣ ዝጾምናዮ ጾማት ብምሉኡ እግዚኣብሔር እርይ ቁጽር ኣቢሉ ሓደራ ዝበልዕ ኣምላኽ ስለ ዘይኮነ፣ ብዛዕባ ምድርና፣ ብዛዕባ ሃገርና እንጽልዮ ዘበለ ብምሉኡ ክገብሮ እዩ። ንሱ እሙን ኣምላኽ እዩ። ሃሌሉያ። ኧረ እሙን እዩ ኣምላኽና። እወ፣ ነታ ምድሪ እቲኣ ክበጽሓ እዩ። ከም ንኹለን ሃገራት ዕድል ከም ዝሃበን ንኤርትራ ድማ ዕድል ክህባ እዩ። ሃሌሉያ። ብኹሉ ከበልጽጋን ክባርኻን እዩ። ሃሌሉያ። ኧረ ኣሜን ክሰምዕ። ህዝብና ንሱ እግዚኣብሔር ምዃኑ፣ እቲ ግዜ እቲ ሰባት ድሌቶም ዝገብርሉ ግዜ ዘይኮነሲ፣ እግዚኣብሔር ብመንፈሱ ድሌቱ ዝገብረሉ ግዜ እቲ ግዜ እቲ። መንፈስ ቅዱስ ኣብ ምድርና ዝኸብረሉ ግዜ እዩ። ህዝብና ብምድሓን ዝረኣየሉ ግዜ እዩ። ሃሌሉያ። ብምድሓን ዝብጻሓሉ ግዜ ድማ እዩ። ሃሌሉያ። እዚ ትናፍቕ ሰብ ኣምላኽ ይመስገን፣ ጎይታ እሙን ስለ ዝኾነ ከርእየና እዩ። ኣሜን ዶ ክሰምዕ? እወ፣ ጸሎትና ንኸንቱ ኣይኮነን። ሓደርኩም ኣይረሳዕኹን። ሰላም ጎይታ ንዓኹም ይኹን። እግዚኣብሔር ይመስገን። እንኳዕ ደሓን ብሰላም ናብ ቤት ኣምላኽ መጻኹም። ኣሜን ዶ? ኣብ ቤት ኣምላኽ ምርካብ ማለት is a pleasure፣ ዓቢ ነገር እዩ፣ ዕድል ድማ እዩ። እግዚኣብሔር ይመስገን። እሞ ሎሚ ንመጀመርታ ግዜ ማእኸልና ዝመጸ ሰብ ተደኣ ኣሎ፣ ዌልካም ክንብል እግዚኣብሔር ይመስገን። Anyone newcomer today? ሎማዓንቲ ካብ ኣፍሪቃ ክኸውን ይኽእል እዩ፣ ካብ ካልጋሪ ክኸውን ይኽእል እዩ፣ ካብ ኤሽያ ክኸውን ይኽእል እዩ። ግን ንመጀመርታ ግዜ ሎሚ ሰብ ኣብ ማእኸልና ዝመፀ ተዳሎ። ኣብ ቀዳማይ ሽፍቲ ሰለስተ ጋይሽ ተቐቢልና ነርና። ሓወይ ጎይታ ይባርኽካ። ዌልካም። ሽምካን ካበይ ከም ዝመጻኻን? ክብረ ኣብ ካብ ምን? ካብ ሞንትሪያል። ክብረ ኣብ ካብ ሞንትሪያል። ጎይታ ይባርኽካ ክብረ ኣብ። እንኳዕ ደሓን መጻኻ ክብረ ኣብ። ካልኦት? ኦኬ፣ በዚ እርኢ ኣለኹ። ማይክሮፎን ህበክ ኣሎ። ማይክሮፎን ተቐበልዮ። ኣልማዝ ገረዝግሄር ካብ ሚላኖ። እዋ ኣልማዝ፣ ጎይታ ባርኽኪ። ፕሬዝ ጋድ። ኣይለለኹኹን ጽኒሕ ናይዚ ብርሃን ገለ ኣይረኣኹኹን። እግዚኣብሔር ባርኽኪ። ድሕሪ 20 ገለመታት ዓመት ኢና ንረአ ዘለና ምስ ኣልማዝ። እንኳዕ ደሓን መጻኺ። ንሓፍትና ዘማሪት ቲቲ ሓፍታ እያ ትኸውን ዘላ፣ ዓባይ ሓፍታ። ምሕረት እውን ሓፍታ ምስ፣ oh my goodness, this is good. This is so amazing. ሓፍትና ቲቲ እንኳዕ ደስ በለካ። ኣበይ ኣላ ቲቲ? የላ እንደ፣ ኦ፣ ቲቲ እንኳዕ ሓጎሰኪ። ጎይታ ይመስገን። ንሓፍትና ቲቲ፣ ኣሕዋታ እየን፣ ዓበይቲ ኣሕዋታ ቀደም ኣብ ኣስመራ እየን ዝፈልጠን። ካብ ዓዲ ጥልያን እየን መፅአን። እስኪ ብድጋሜ እንኳዕ ደሓን መጻኽን በልወን። ኣብ ማእኸል ዘላ ምናልባት ጋሻ ድያ ወይ ረሲዓ ከይከውን? ምሳኽን ዘላ ኣልማዝ። Could you please tell me your name? ሽምኪ ካበይ ከም ዝመጻኺ? My name is Salem. I'm from England. From England. Thank you. Salem from England. ሳሌም እንኳዕ ደሓን መጻኺ፣ ጎይታ ይባርኽኪ። መን ክብል ሓፍተይ? ሳሮን። ሳሮን ካበይ መጺኺ? ካብ ቡርኩስ። ካበይ? ቡርኩስ። ሳሮን ድማ ካብ ቡርኩስ። ጎይታ የሱስ ይባርኽኪ። ዌልካም ሳሮን ሓፍተይ፣ ኣምላኽ ኣብዚሑ ይባርኽኪ። ካልኦት ተለኹም? ካልኦት ኣጋይሽ ሓፍተይ ካበይ መጺኺ? መን ክብል ሽምኪ? ኣጆ፣ ዓክኽለ ንገርኒ። ብስራት ድማ ካብ ዩጋንዳ መጺኣትና ኣላ። ኣምላኽ ይባረኽ። ብስራት ሓፍተይ እግዚኣብሔር ይባርኽኪ። እንኳዕ ደሓን መጻእኺ። ስለዚ ሓንቲ ካብ ኣፍሪቃ፣ ሰለስተ ካብ ኤውሮጳ፣ ሓንቲ ኸኣ ካብ ኣልበርታ መጺኦምና ኣለዉ ሎማዓንቲ ማለት እዩ። ጎይታ ይባረኽ። ደስ ይብል። እስኪ ብድጋሜ እምበኣር እንኳዕ ደሓን መጻኹም በሎም ብጣቕዒት ጌርኩም። እግዚኣብሔር ይመስገን። ስለዚ፣ ሰሙናዊ መተንባህታትና ከምቲ ዘለዎ እዩ ዘሎ። ንሓደሽቲ ንምፍላጥ ግና ኩሉ ግዜ ሰሉስ ካብ ሰዓት 6:30 ናይ ዙም ጸሎት ኣለና። እዚኣ ንግሆ ኮቦርታኻ ጥራይ ግንጽል ምባል እያ ተድሊ ማለት እዩ። ኩላትና ብሕብረት ገጽ ጎይታ ንድለ ንጽሊ ኣለና። ጎይታ ይባረኽ። ስለዚ ኩላትና ዕዱማት ኢና ማለት እዩ። ዓርቢ ልክዕ ከምኣ ሰዓት 6 ትጅምር፣ ሰዓት 5 ድማ ትውድእ። እዚኣ ንደቂ ኣንስትዮ ጥራይ እያ ትምልከት። ስለዚ ኩልኻትክን ደቂ ኣንስትዮ፣ ማሕበር ኩልኻትክን ክትጽልያ በዛ መዓልቲ እዚኣ። ንስኽን ክትጽልያ ከለኽን፣ ዝኸውን ብዙሕ ነገር ኣሎ። ኣምላኽ ይመስገን። ናትክን ጸሎት ኣዝዩ ኣገዳሲ እዩ ንዓና። ስለዚ ክትጽልያ ንደልየክን ኢና። ኣምላኽ ይመስገን። ረቡዕ ወንጌል ኣብዛ ከተማ እዚኣ ዘብጽሑ ቲም ኣለውና። ኣብዚኣ ሰዓት 6 ይራኸቡ፣ ይጽልዩ። ናብዚ ከተማ ፋሕ ኢሎም ድማ ወንጌል መንግስቲ ኣምላኽ ድማ የበስሩ። ስለዚ እቲ ደገ ንኹላትና ክፉት እዩ። ኣምላኽ ይባረኽ። ዓርቢ ካብ 13 ዓመት ንላዕሊ፣ ዕድመ ዘለዎም ደቅና ድማ እግዚኣብሔር ይባረኽ። ናይ እንግሊዝኛ ሰርቪስ ኣሎና። ደቅና በታ መዓልቲ እቲኣ፣ ጥራይ ኪዱ፣ ፕሮግራም ኣለኩም ደይኮነስ ማለትና ኮይኑ እንታይ ክገብሩ ናብ ቤት ኣምላኽ ይኸዱ ኣለዉ ኣረዲእና። እቲ ግዜ ንጥቕሞም ከውዕልዎ፣ መኺርና። መጽሓፍ ቅዱሶም ኣብ ኢዶም ኣትሒዝና፣ ከምኡ እውን ኖትቡኮም ሂብና ንስደዶም። እግዚኣብሔር ይመስገን። ብኸምዚ እቲ ግዜ ክጥቀምሉ ምእንታን ክኽእሉ ንዕኦም ዝግባእ ኣብዚ መደብ ኣሎ። እግዚኣብሔር ይመስገን። ግን ተጠቀምቲ ክኾኑ ምእንታን ስለ ምስዳድ ጥራይ ኣይንስደዶም፣ ማለትና ኮይኑ ብኹሉ ዓጢቕና ግና ንስደዶም ኢና። እግዚኣብሔር ይመስገን። ቀዳም ኩላትና ካብ ሰዓት 5 ክሳብ ሰዓት 8 ናይ ጸሎትን ናይ ቃል ኣምላኽን ግዜ ኣሎና። እዚኣ ብጣዕሚ ኣገዳሲት ናይ ጸሎት ግዜ እያ። ንኹልኻትኩም ነተባብዓኩም። ኣብዚ መጺኹም መንፈስኩም እንደገና ናብ ኣምላኽ ከተነቓቕሑ፣ ክትጽልዩ፣ ገጽ ኣምላኽ ክትደልዩ፣ ስለ ህይወትና፣ ስለ ማሕበርና፣ ስለ ህዝብና፣ ስለ ሃገርና፣ ስለዛ ከተማ እዚኣ ንጽሊ ኢና። ኣምላኽ ይመስገን። So you are invited። በታ መዓልቲ እቲኣ፣ በታ ሰዓት እቲኣ ካብ 5 ክሳዕ 8 ሲ ዝኾነ ሰብኣይ ሪሞት ሒዙስ ኣብ ገዝኡ ክጸንሕስ ኣይግብኦን እዩ። ወይ ኣብ ካልእ፣ ኣብ ካልእ ክንከይድስ ኣይግባኣናን እዩ። ዋላ መርዓ እውን እንተለና መጺና ጉዳይና ጌርና መርዓ ክነርክበሉ ንኽእል ኢና። ከም ገጽ እግዚኣብሔር ምድላይ ዝዓቢ ነገር የልቦን። እዚ ኣገዳሲ ነገር እዩ። ልብና በቃ ብልብና ሃመር ንገብረሉ ነገር እዩ። ብዙሕ ሰብ መፂኡ ይፅለ እዩ። እቶም ዘይትመፁ ድማ ክትመፁ ነዘኻኽረኩም። ስለዚ ቀዳም ሰዓት 5 ናይ ጸሎትን ናይ ትምህርትን ግዜ ኣሎና። ኣምላኽ ይመስገን። ሰንበት ከምዚ ትርእይዎ ዘለኹም ክልተ እብረ ኣለና። ቀዳማይ እብረ ካብ ሰዓት 9 ክሳብ ሰዓት 11፣ እቲ ካልኣይ እብረ ድማ ካብ ሰዓት 11:30 ጀሚሩ ክሳብ ሰዓት 1:30 ዝጸንሕ ኣሎና። ስለዚ ኣብዚ ኩልኻትኩም ብግዜ እንዳተኣመንኩም ምፁ። እቲ ንጉስ ቀዲምናዮ ንእቶ፣ ድሕሪ ንጉስ ኣይንእቶ። ኣለሲ ኣብ ኩሉስ ግዜናን ኣኽቢርና ኢና ንኸይድ፣ ናብ ስራሕና ይኹን ናብ ካልእ ነገራትና። The same time እዚ ማሕበር ካብ ጽቡቕ ምስክርነት ካብ ዘለዎ እዚ ማሕበርና እንታይ እዩ? ኣብ ግዜና ኢና ንጅምር። 11 ምስ ኮነሲ እቲ መራሕስ ኣብዚኣስ ደው ኢሉ ኣሎ። ስለዚ ኩላትና ግዜና ኣኽቢርና ንምጻእ ኢና። እግዚኣብሔር ይባርኽኩም። ናይ ኣባይቲ ኣገልግሎት ኣብ ኩሉ ቦታታት ኣሎና። ከባቢ 11 ኣባይቲ ናይ መጽናዕቲ መጽሓፍ ቅዱስ ኣሎና። ኣብዚ ኩላትና ዕዱማት ኢና። ዊክኤንድስ ኣለና፣ ዊክደይስ ኣለና፣ ኑን ኣለና፣ ናይ ምሸት እውን ኣለና። ኣብዚ ጥዕመኩም ግና ክትሳተፉ ግና እዚ ሓደራ ትብል ቤተክርስትያን ማለት። ስለዚ መጽሓፍ ቅዱስ መጽናዕቲ ክፉት እዩ ንኩላትና ማለት እዩ። ምናልባት ፍልይ ዝበለ መተንባህታ ዘለኒ እንታይ እዩ? ኢምፓወርመንት። ኢምፓወርመንት ኩሉ ግዜ ምዕጣቕ፣ ካልኣይቲ ሰንበት ናይ ነፍሲ ወከፍ ኣዋርሓት ኣብታ ናይ ሰዓት 6 ናይ ምሸት ጎኒ ጎኒ እቲ ቃል እግዚኣብሔር ንህዝብና ዘድልዮ ማሕበራዊ ነገራት ሲ እንታይ ኮን ይኸውን ብምባል ዘዝተመርፁ ኣርእስታት መሪፅና፣ ንዕኡ ዝኸኣሉ ኤክስፐርትስ ድማ ኣምፂና ድማ ናይ ትምህርቲ ናይ ሰሚናር ግዜ ናይ ወርክሾፕ ግዜ ንገብር ኢና ማለት እዩ። ሕጂ እዚኣ ኦገስት መበል ሻምነይቲ ግዜና ኢና ንገብር ዘለና። ኣብኡ ንእሽተይ ኮንሰርን ዝገብረኒ ነገር ተረኣ ኣሎ ግን እንታይ እዩ? ንሕናስ ፈርስት ኢሚግራንት ካመርስ ኢና ኣብዚ ዓዲ ማለት እዩ። ቀዳሞት ኢና፣ ፈርስት ጀነሬሽን ኢና። ስለዚ ናይቲ ምድሪ ኣካይዳ ስርዓት ክንፈልጥ ሲ ብጣዕሚ የገድሰና እዩ። ደቅና ብኸመይ ከም ንዕቢ ምእንታን ዝጠቕመና ማለት እዩ። ሕጂ ኣብ ደቅና ዘተኮረ ጥራይ ደይኮነስ ኣብ ንዓና እውን ማለት እዩ። ስለዚ ብኸምኡ ዝተማእኸለ ኢና ኣርእስታት መሪፅና ነምፅእ እሞ እቲ ንእሽተይ ዘሰክፈካ ነገር ግን እንታይ እዩ? እቲ መኣዲ ተቐሪቡስ እቶም ዝበልዑ ግን ውሑዳት ምዃኖም እዩ ማለት እዩ። ስለዚ እቲ ኢንፎርሜሽን ብጣዕሚ የድልየና እንዳኾነ ከሎ ግን ከኣ እቶም ንሳተፍ ሰባት ብመጠንሲ ውሕድ ንብል እሞ ኣየሐጉሰካን፣ ጽቡቕ ኣይኮነን ከኣ። ስለዚ ክትመጹ ብጣዕሚ ኢንካሬጅ ክገብረኩም ይደሊ ማለት እዩ። ነዛ ጽባሕ ሰንበት ሕጂ ንሓደ ሎዌር ኢና ጸዊዕና ዘለና። ኣብዛ ምድሪ እዚኣ ዘሎ ሕግታት ሲ ኣትሊስት እቲ ቤዚክ ነገር ክርዳእናን ክንፈልጥ ምእንታን ሎዌር መጺኡ ክዛረበና እዩ ማለት እዩ። ስለዚ ኣብዚ ክትመጹ ሲ ብጣዕሚ ብጣዕሚ ኣገዳሲ ንህይወትኩም፣ ንደቅኹም፣ ንመጻኢኹም፣ ንኹሉ እሞ በዚ ኢንካሬጅ ክንገብረኩም ንደሊ። ስለዚ ኢምፓወርመንት ጽባሕ ሰንበት ሰዓት 6 ክህልወና እዩ፣ ኣይትረስዑ። ኩላትና ንምጻእ ኢና። ኦገስት 17 ኮንሰርት ኣለና። መዘምራን ፕራክቲስ ክገብሩ ቀንዮም ኣለዉ። ስለዚ ኮንሰርት በቲ መዓልቲ እቲ ክህልወና እዩ፣ ሰዓት 6 እዩ ዝጅምር። ኩላትና መጺና በቲ መዓልቲ እቲ በቃ ናይ ኣምልኾ ምሸት እዩ። ስለዚ ከነምልኽ ኣይነው። ሕጂ እዛ መዝሙር ናይ ሳሮን ሕጽር ኢላትና ኣላ፣ ኩላትና ክተንውስኽ ኢልኩም ኣለኹም፣ ፍሉጥ እዩ። ግን ኣብዚ ብግዜ ድሩታት ስለ ዝኾንና ከምኡ ክንገብር ኣይንኽእልን ኢና። ኣብቲ ግና ንውሕ ዝበለ ግዜ ወሲድና ናይ ኣምልኾ ግዜ ክህልወና እዩ። ስለዚ ኩልኻትኩም ዕዱማት ኢኹም፣ መጺና ነምልኽ ኢና ብሓንሳብ ኮይና ማለት እዩ። ኦገስት 24 ንኹላትና ፒክኒክ ተዳልዩ ኣሎ ብቤተክርስትያን ማለት እዩ። ቀዳማይን ካልኣይን ዘለና ኣገልግሎት ናይ ሰንበት ኣብዚ ኣይክህሉን እዩ። ኣብቲ ንኸዶ ቦታ ኣብኡ ብሓንሳብ ኮይና ሓደ ሽፍቲ ኮይና ከነምልኽ ኢና ማለት እዩ። ሕጂ ንኹላትና ዝሕዝ ሆል ስለ ዘለዉ ብሓንሳብ ኢና እቲ ኣገልግሎትና ኣብኡ ንገብሮ። ድሕሪ ኣገልግሎትና ምውዳእና ድማ እቲ ናይ ምዝንጋዕ ግዜ ድማ ምሳሕናን ኩሉ ኣብኡ ብሓንሳእ ክኸውን እዩ ማለት እዩ። ሕጂ ካባኹም ንደልዮ ነገር እንታይ እዩ? ምምዝጋብ እዩ። ምኽንያቱ ብኡ መጠን ኣውቶቡስ ስለ ነዳሉ፣ ብኡ መጠን መግቢ ስለ ነዳሉ፣ ቁጽሪ ዝመጽኣት ሰባት የገድሰና ማለት እዩ። እዛ መተንባህታ እዚኣ ዝሓለፈ ሰንበት ተነጊራ ነይራ እያ ንኹላትና። እስኪ ዝሰማዕኹማ ሰባት? ዝሓለፈ ሰንበት ኣብዚኣ መተንባህታ ተነጊራ ነይራ። ሰማዕኹማ ሰባት ክርኢ ኣእዳውኩም። ዳርጋ ፍርቂ እዚ ጉባኤ ሲ ሰሚዕኹም ኣለኹም ማለት እዩ። ሕጂ እንደግሞ ኣለና። ዕለት 24 ኦገስት ፒክኒክ ኣለና። ካብዞም ሰማዕኹም ግና ዝተመዝገብኩም ሰባት ኣእዳውኩም ክርኢ። ምዝገባ ተመዝገቡ ተባሂልኩም ነርኩሞ፣ ዝተመዝገብኩም ኣእዳውኩም ክርኢ። ንገርም እዩ። ሰብ ዋላ እውን ኢድ ዘይርኢ ዘለኹ ማለት እዩ። ሕጂ ጎይታ ይባርኽኩም። ኣብዚ መተንባህታ ክንገር ከሎሲ ንዓኻትኩም እዩ ዝንገር። ጎይታ ብርኽ ብርኽ የብልኩም። ኣሜን ዶ? ሕጂ ኣብቲ ኣፋን ዕርበታን እዩ ሓበሻ ዝሰልጠና መቸም። እቲ መወዳእታ መፂኹም፣ "ኦ ፓስተር ክኸይድ ደልየ ኣለኹ" ገለ ትብሉ ማለት እዩ። እዚ ትኽክል ኣይኮነን። ኣቐዲምና ቅድሚ ወርሒ ንነግረኩም ኣሬንጅ ክትገብሩ፣ በቲ መዓልቲ ናይ ምሸት ካልእ መደብ ከይትሕዙ፣ ሙሉእ መዓልቲ ሲ እታ መዓልቲ እቲኣ ሲ ካላንደርኩም ሲ ቡክ ክትገብርዋ ምእንታን ኢና ንነግር ማለት እዩ። ስለዚ ሓግዙና፣ ቀዲምኩም ብምምዝጋብኩም ሲ ንሕገዝ ኢና። ነገራትና ኩሉ ኦርጋናይዝ ጌርና ክነፃፍፍ ይገብረና እዩ እሞ ሓደራኹም ኩሉ ግዜ ኣብዚ ክንገር ከሎ ንፉዓት ተመራሕቲ ክትኮኑ ምእንቲ እቲ ዝበሃለኩም ኣብ ልብኹም ሒዝኩም ከምኡ ድማ ግበሩ። ጎይታ ይባረኽ። ኣሜን ዶ? ኧረ ኣሜን እባ። እወ፣ እቲ ዝግባኣና ሲ ክንገብር ሲ ይግባኣና እዩ። ጎይታ ይባረኽ። ስለዚ ኩላትና ንመዝገብ ኢና። ናይ መወዳእታ ፈርኒቸር ኣብ ማእኸልና ክንቅይር ከለና እዚኣ ናተይ ኣላ ዝወስዳ ሰብ ተሎ ኢልና ፖስት ንገብር ኢና ኣብቲ ዘለና ናይ ቫይበር ግሩፕ ማለት እዩ። ሕጂ ከምኡታት ገለ ፈርኒቸራት ብዝሕ ዝበለ ክህልወና ስለ ዝኽእል እንታይ እንደሊ ኣለና? ካብ በብሓደ ከምኡ ጌርና ነቲ ዘገድሶ ሰብ ምሃብ። ገዛ ትውንኑ ሰባት ነዛ ወርሒ ኦገስት ጥራይ ጋራጅኩም እንድሕር ደኣ ክትቡና ክኢልኩም፣ እቲ ካብ ካልእ እውን ዝረኸብናዮ ዘሎ ፈርኒቸር ብምሉእ ብሓንሳእ ኣብኡ ጌርና ሲ ነቶም ዝግብኦም ኣብ ማእኸልና ቀዳሞት ሕጂ ሓደሽቲ መጻእተኛታት ዘለዉ ንዕኦም ምእንታን ክንህቦም ክንክእል ማለት እዩ። ስለዚ ፍቓደኛ ዝኾንኩም ሰባት ገዛ ትውንኑ ጋራጅኩም ሲ ንሓንቲ ወርሒ ኣለቅሑና ንብለኩም ኣለና ማለት እዩ። ጎይታ ይባረኽ። ስለዚ ፍቓደኛታት ክትኮኑ ኣምላኽ ይመስገን። ናይ መወዳእታ ሪሳይክል ሎማዓንቲ ንእክበሉ ግዜ እዩ። እታ መኪና ይመፀትን ኣላ፣ ግን ኣይትረስዕዎ። ኣብዚ መፅያ ኣላ ሕጂ። ኦኬ፣ ጉድ፣ መፅያ ኣላ ይብሉና ኣለዉ። ስለዚ ኣብ መኪናኹም ሒዝኩሞ ገዛኹም ኣይትመለሱ። ሪሳይክል ብምልኡ ኣብዚ ጌርናዮ ንኺድ ኢና። ኣምላኽ ይባርኽኩም። ሕጂ ንጎይታ ኢልና ሒዝናዮ ዝመፀና ንጎይታ ክንህቦ ኢና። ኩላትና እቲ ንህቦ ኣብ ኢድና ሒዝና ብመንፈስ ጸሎት ኮይና ምስ ሓፍትና ኣስቴር ክንጽሊ ኢና። እግዚኣብሔር ይመስገን። ንጽሊ ኢና። እግዚኣብሔር ኣቦ ነመስግነካ ኣለና። ኣኪብካ ክትባርኸና ዝፈተኻ ኣምላኽ፣ ክተጸናንዓና ክትድግፈና ዝፈተኻ ስምካ ይባረኽ። ሕጂ እውን ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ስለ ተጽግበና ብህላውነትካ ተመስገን። ንቤትካ ኢልና ደምጻናዮ ብዕጽፊ ስለ ተብዝሖ ተመስገን። ትሕዝቶ ነብሲ ወከፍ ሰብ ክትባርኽ ብሽም የሱስ ንጽሊ። ደጌታት ኩሉ ስለ ዝኸፈትካልና ተመስገን። ግዜና ኩሉ ንዓኻ ነረክበካ፣ እስኻ ብመንፈስካ ስለ ትሓልፎ ተመስገን። ብሽም የሱስ ኣሜን። እግዚኣብሔር ይመስገን። ከመይ ቀኒኹም? ከመይ ቀኒኹም? ክብሪ ንኣምላኽና ይኹን። ኢየሱስ ጎይታ እዩ። እግዚኣብሔር ይባረኽ። ናብ ቃል እግዚኣብሔር ክንሓልፍ ኢና። ቅድሚ ናብ ቃሉ ምእታውና ግን ሓንቲ መተንባህታ ክውስኽ። እግዚኣብሔር ይባረኽ። እዚኣ መጽሓፍ ሰንደይ ስኩል፣ ናይ ሰንደይ ስኩል ማንዋል እያ ትብል። 32 ቻፕተር ዓይነት ዘለዋ ብእንግሊሽ ዝተጻሕፈት መጽሓፍ እያ። ኣብ ኡጋንዳ ትቕመጥ ሓፍትና እያ ጽሒፋታ። ጽቡቕ መጽሓፍ እያ። ቁርብ ርእያ ኣለኹ። ከምዚ ቤዚክ ዝኾነ ኣርእስታት ናይ ክርስትና ኩለን ሲ ትትንክፍ። ስለዚ ምስ ደቅና ብፍላይ ከምዚ ዲቮሽን ነገር ክንገብር፣ 32 ማለት ምሸታዊ ተጌርና ሲ ዳርጋ ወርሒ ደኣክል ሲ ምስ ደቅና መጽሓፍ ቅዱስ ሓቢርና ክነጽንዕ መታን ሲ ትሕግዘና ማለት እዩ። ስለዚ ብቐሊሉ እሳቶም የንብብዋ፣ ሓንቲ ምዕራፍ የንብቡ፣ ዲስከስ ንገብር፣ ገለ ጥቕስታት ንርኢ። ስለዚ ሃይሊ ኢንከሬጅ ይገብረኩም። ንሓፍትና እውን ድማ ክንተባባዓ መታን በታ ድሕሪት ነዛ መጽሓፍ እዚኣ ክትረኽብዋ ኢኹም። ስለዚ ኩላትና እንዳገዛእና ንቤተሰብና ክንጥቀመሉ፣ ንገዛእ ርእስና እውን ከነንብቦ የተባብዓኩም። እግዚኣብሔር ይመስገን። ክብሪ ንኣምላኽና ይኹን። እጅ ብቐጥታ ናብ ቃል እግዚኣብሔር ክንሓልፍ ኢና። ብሰዓተይ ክውድእ ክፍትን እየ። እግዚኣብሔር ይመስገን። ኣብቲ ናይ ዓመታዊ ቴማና ክመልሰኩም እየ እሞ፣ ኣብቲ ዝሓለፈ ሰንበት ድማ ሓፍትና ኣገልጋሊት ፌበን ደካፈለቶ፣ ምስኡ ዝኸይድ ውስኽ ኣቢለ ሓደ ነገር ክንርኢ ኢና። እግዚኣብሔር ይመስገን። ኣብዚ ዓመታዊ ቴማና መዝሙር 84 ቁጽሪ 7 ዘሎ እዩ። እንታይ እዩ ዝብለና? ካብ ሓይሊ ናብ ሓይሊ ይኸዱ፣ ኣብ ጽዮን ኣብ ቅድሚ ኣምላኽ ድማ ይቖሙ ይብለና። ሕጂ ካብ ሃይሊ ናብ ሃይሊ ብዛዕባ ምኻድ ኢና ንዘራረብ ዘለና። እግዚኣብሔር ይመስገን። ከምቲ መንፈሳዊ ሓይሊ፣ ብመንፈሳዊ ሓይሊ እናወሰኽና ክንከይድ ከም ዘድልየናን ከም ዝግባእን ሲ፣ ኣብዛ ምድሪ እዚኣ ዘሎ ዝኾነ እዮታት ንኽንፍጽም ሲ፣ ምድራዊ ነገራት ንኽንሰርሕ፣ ንኽንፍጽም፣ ገለ ነገራት ንኽንገብር ሲ ሓይሊ የድልየና። ሕጂ ሓይሊ ድማ ስለ ዘድሊ፣ ነቲ ሓይሊ ዝህበና ነገራት ድማ ኩላትና ገርመኩም እንዳገበርና ኢና ንኸይድ። ሕጂ ሎም መዓልቲ ሰንበት ኣብ ቤት እግዚኣብሔር ክንርከብ፣ ከምቲ ዝግባእ ጌርና ንኣምላክ ክነምልኾ፣ ክንግልገል፣ እታ ኣብ ሰንበት ዘላ ኩሉ እዮታትና ክንፍጽም፣ ነገራትና ክንገብር መታንሲ፣ ኩላትና ሎሚ ለይቲ ደቂስና፣ ተስፋ ገብር ድማ ጽቡቕ ድቃስ ደቂስና ኣዕሪፍና ከም ዝኾንና መታን ነዛ መዓልቲ እዚኣ ዝኸውን ሓይሊ ክንረክብ። ንግሆ ድማ ብድድ ኢልና ናይዛ መዓልቲ እዚኣ ብሓይሊ ክንከይድ መታንሲ ተመጊብና፣ ቆሪስና፣ እቲ ዘድልየና ዘበለ ኩሉ ሲ እናገበርና ኢና ንኸይድ። ምናልባት ድማ፣ ምናልባት ኣይፍለጥን፣ ካብ ማእኸልና ድማ ገለ ትህሉ በዚ ንግሆ እዚ እዚኣ ምሕያል ናይዛ መዓልቲ እዚኣ ምግባር ምብላዕ ድማ ጥራይ ደይኮነሲ፣ ነቲ ኣካላዊ ምንቅስቓስ ውስኽ ኣቢልኩምላ ድማ ምናልባት ኤክሰርሳይዝ ገይሩ እውን ዝመፀ ህሉ ኸውን፣ ሓይሉ ከበርትዕ መታን፣ ከደልድል መታን። ሕጂ እዚ ኩሉ ነቲ ምድራዊ ነገር ንምግባርሲ የድሊ። ኣብቲ መንፈሳዊ ዓለም ድማ ነቲ መንፈሳዊ እዮታት እናገበርና፣ ነቲ መንፈሳዊ ህይወትና ደድሊ ዘበለ ኩሉ እናገበርና ንኽንከይድ ድማ ሓይሊ ስለ ዘድልየና፣ እቲ ሓይሊ ዝህበና፣ ካብ ሓይሊ ናብ ሓይሊ ዘኺደና ነገራት ድማ ክንገብር ይግባኣና እዩ። ከምቲ ንኣካላትና ነዕርፎ፣ ናይ መንፈሳዊ ነገርና ድማ ዕረፍቲ ዘሎ ኣበይ እንተ ኢልኩምኒ፣ ኣብቲ ህልውና እዩ። ስለዚ ኢና ንጽሊ፣ ስለዚ ኢና ነምልኽ። እቲ ኩሉ ኣምልኾና፣ ጸሎትና ናብቲ ህልውና ከምጽኣና ከሎሲ፣ እቲ ፕረዘንስ ናይ እግዚኣብሔርሲ ኣብቲ ንነፍስና ክትዓርፍ ከላስ ሓይሊ እናረኸበት እናወሰኸት እያ ትኸይድ። ንኣምን ንኣምላኽ፣ ተስፋታቱ ንሕዝ። እንታይ ክንረክብ? ሓይሊ ክንረክብ መታን፣ እናሓየልና እናደልደልና ደይንነቓነቕ ክንከውን መታን። ቃሉ ድማ ንምገብ፣ መንፈሳዊ ምግብና፣ መንፈሳዊ እንጀራና ካብ ሓይሊ ናብ ሓይሊ ክንከይድ ድገብረና ንሱ ስለ ዝኾነ። ስለዚ ዝሓለፈ ሰሙን ብዛዕባ ቃል እግዚኣብሔር እዩ ሜይን ነገሩ ዝተምሃርና። ካብ ውስኽ ከብል እምበኣርሲ ኣብዘን ቅንያት እናተምሃርናዮ ክንከይድ ኢና። ብዛዕባ ቃል እግዚኣብሔር፣ ብዛዕባ መጽሓፍ ቅዱስ ኢና ንርኢ። ምኽንያቱ መጽሓፍ ቅዱስ ወይ ቃል እግዚኣብሔርሲ ምንጪ ናይ ሓይልና ስለ ዝኾነ። ካልእ ምስጢር የብሉን ኣሕዋተይ፣ ከምዚ ሓድሽ ነገር ኣይኮንኩን ድነግረኩም። ግን ናብቲ ነገርና ምልስ ክንብል መታንሲ ናብ ቃል እግዚኣብሔር ናብቲ ህያው ቃሉ ነገርና ነፍስና ክንመልሳ መታን ከዘኻኽረኩምን ከንቅሓኩምን መታን ግን በዘን ቅንያት ናብዚ ነገር እዚ ክንርኢ ኢና። ቃሉ ክንምገብ ከለና እዩ ኣሕዋተይ እናሓየልና፣ እናበርታዕና፣ እናደልደልና ንኸይድ። ንሎም መዓልቲ ካብ ሓደ ምዕራፍ፣ ነዊሕ ምዕራፍ ስለ ዝኾነ ኣይነንብቦን ወይ ድማ ኩሉ ኣይኮንናን ንኸዶ፣ ግን the summary of it ወይ ድማ ጽማቕ ናይቲ ምዕራፍ እቲ ክንርኢ ክንፍትን ኢና። ኣብ መጽሓፍ ቅዱስና 1189 ዝኾኑ ምዕራፋት ኣለዉ። ካብዚ ኩሉ ምዕራፋት ድማ እቲ ዝነውሐ ምዕራፍ ኣብ መዝሙር 119 ኢና ንረኽቦ። መዝሙር 119 ድማ 176 ጥቕስታት ዝሓዘ ኣዝዩ ነዊሕ ምዕራፍ እዩ። እዚ ነዊሕ ምዕራፍ ድማ ብዛዕባ ምንታይ እዩ ዝዛረብ ተልኩም፣ ገለ ነገር መቸም ዝብለና ኣለዎ። ብዛዕባ ቃል እዩ ዝዛረብ። እዚ ነዊሕ ክፍሊ፣ እዚ ነዊሕ ምዕራፍ ሲ ብዛዕባ ቃል እግዚኣብሔር እዩ ዝዛረብ። ሓደ ጽሑፍ ሓደ ግዜ ኣንቢበ። ኣብ ዓዲ እንግሊዝ ሰባት ሞት ክፍረዱ ከለዉ ብንግሁ ካብቲ ዝተኣስርዎ ይወፁ እሞ ናብቲ እቲ ፍርዲ ዝፍጸመሉ ቦታ ይወስድዎ። ንሓንቲ እድል ትወሃቦም ነይራ። እንታይ እታ እድል? ቅድሚ ሞትካ፣ ቅድሚ እዛ ገመድ ምሽምቃቃሲ ሓንቲ ምዕራፍ ናይ መጽሓፍ ቅዱስ ክንበበልካ ድለኻዮስ ይንበበልካ በሃሉ። ሓደ እንታይ ኢሉ ልክዕ ንጓባ መብሰብ ጽሕዎ መጽሓፍ ቅዱሱ ዝፈልጥ ነይሩ እሞ መዝሙር 119 ኣንብቡለ ኢልዎ። ከናዋሓደል እዩ። መዝሙር 119 ድማ እንዳንበብሉ እንዳንበብሉ ክልተ ቱ ሰርድ ናይቲ ምዕራፍ ምስ ተነበ ድገርመኩም፣ ንግስትስ በታ መዓልቲ እቲኣ ንጎ ብድድ ኢላስ ሎሚ ሞት ዝፍረዱ ሲ ፓርደን ምህረት ይገበረሎም ኢላ። ድንገት ዜና እንተመፀት ሲ ኣብታ ክልተ ቱ ሰርድ ናይታ ምዕራፍ ሲ ተነቢባ ልክዕ ሞቱ እንዳተጸበየ እንከሎስ መጺኣትሉ። መጽሓፍ ቅዱስ ምፍላጡ ሲ ኢሉ ካብ ሞት ሲ ኣድሒናቶ። ንሕና እውን ካብ ሞት ድድሓናሉ እዚ ቃል እዚ እዩ። ክብሪ ንኣምላኽና ይኹን። እዚ ነዊሕ ምዕራፍ ድገርመኩም ክትርእይዎ ከለኹም፣ ሲምፕሊ ኣብቲ ትግርኛ እውን ክትርእይዎ ከለኹም ሲ ነዊሕ እዩ። ሓደ ነገር፣ ሓደ ፓተርን ደይትስሕትዎ ግን ተቐሚጡልና ኣሎ። ማንም ዘንብቦ ሰብ ሲ ሓደ ፓተርን ኣለዎ። እንታይ ዓይነት ፓተርን ኣለዎ? ሸሸሞንተ ጥቕሲ ተጠርኒፉ ኣሎ፣ ስትራክቸርድ ኮይኑ ኣሎ። ሕጂ ብትግርኛ ቤት ዲና መስለኒ ዝብሎ ስታንዛ፣ ሓሓንቲ ስታንዛ ሲ ብሸሞንተ ሸሞንተ ሸሞንተ ጥቕሲ ተቐሚጡልና ኣሎ። ፊደል ናይ ዕብራይስጥ ክነጽንዕ ተደሊና እውን ድማ እታ ሸሸሞንተ ጥቕሲ ተጠርኒፋ ኣብ ላዕሊ ኣብታ መጽሓፍ ቅዱስ ናይ ትግርኛናስ ተጻሂፋትልና ኣላ። እታ ቀዳመይቲ ንኣብነት ኣሌፍ ትብል ሸሞንተ ጥቕስታት ይበና። ካልኣይ ድማ ሸሞንተ ጥቕስታት ክበና ከሎ ቤት ይብል። ከምዚ እንዳበለ ታው እያ ናይ መወዳእታ፣ ከም ዜድ ናይ እንግሊሽ ኣልፋቤት መወዳእታ። ከምኡ እንዳበለ ሲ ነዘን 176 ጥቕስታት በብሸሞንተ ጠርኒፉልና ኣሎ። እዚ ምዕራፍ እዚ ዝገርመኩም ብዘደንቕ ብዘገርም ናይ ስነ ጽሑፍ ጥበብ እዩ ተጻሂፉ። ሕጂ ናብ ትግርኛ ክምለስ ከሎ ኣሸጋሪ ስለ ዝኾነ ከምኡ ክገብርዎ ኣይከኣሉን እምበር፣ እታ ናይ መጀመርያ ኣሌፍ ምስ ተባህለ ኣሌፍ፣ ቤት፣ ጋሜል፣ ዳሌት ገለ እንዳበለ ኸይድ ከሎ እተን ሸሞንተ ጥቕስታት ብኣሌፍ እየን ድጅምራ። ኣብቲ ዕብራይስጥ እቲ ግጥሚ ክጸሓፍ ከሎስ ኣሌፍ ኢላ እያ ትጅምር ማለት እዩ። ሸሞንተ ግዜ ብኣሌፍ፣ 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 ብፊደል ኣሌፍ ድጅምራ እየን እተን ክፍሊ። እታ ካልኣይቲ ድማ ብቤት፣ እታ ካልኣይቲ ሳልሰይቲ ብጋሜል ገለ እንዳበለ ከም ዝበልኩኹም ይቅጽል ማለት እዩ። ከምዚ ዝኣመሰለ ኣብ ካልእ ሓደ መጽሓፍ ቅዱስ ክፍሊ ኣብ ሓደ ቦታ ጥራይ ኢኹም ትረኽብዎ፣ ኣብ ደጎኣ ኤርምያስ። ደጎኣ ኤርምያስ እውን ከምዚ 22 ጥቕስታት እናጠርነፈ ከምዚ ገይሩ ይገጥሞ ማለት እዩ። ብዘገርም መንገዲ እዩ እቲ ግጥሚ ዝጽሕፎ። እቲ ናይ ስነ ጽሑፍ ነገሩ ብትግርኛ እውን እንዳንበብናዮ እቲ ጽባቐ ይርድኣና እዩ። ብፍላይ ድማ ነቲ ቀዳማይ ቋንቋ ዝርድኡ ሰባት ሲ ቨሪ ኣውትስታንዲንግ ዝኾነስ ናይ ግጥሚ ናይ ስነ ጽሑፍ ነገር ኢኻ እትርእየሉ። እዚ ብዘገርም ፍቕሪ፣ ብዘገርም መንገዲ፣ ብዘገርም ጽባቐ ዝገልጾ ድማ ብዛዕባ ምንታይ እዩ እንተኢልኩም ሲ ብዛዕባ ቃሉ እዩ። ንቃሉ ኣብዚ ምዕራፍ እዚ ናብ ትግርኛና ክመጽእ ከሎ ሽዱሽተ ድማ ሓንሳ ሓንሳ ከም ዘላቶ ስለ ዘይትርጎም ኣብ ኩለ ተደጋጋሚ ኣይትረኽብዋን ኢኹም። ሸውዓተ ክንብሎ ንኽእል፣ ሸውዓተ ኾና። ግን ኣብቲ በኹሪ ጽሑፍ ወይ ድማ ኣብ እብራይስጢ ግን ሸሞንተ ቃላት ንመጽሓፍ ቅዱስና መግለጺ ገይሩ ይጥቀመለን። ሕጂ ናይ ግጥሚ ነገር ቁሩብ ድርዳእኩም ሰባት፣ ግጥሚ ክትጽሕፍ ከለኻስ ቃላት ኣይትደጋግምን ኢኻ። ሓንቲ ቃል ምስ ተጠቀምካስ ካልኣይቲ ግዜ ድማ ነታ ሓሳብካስ ብኻልእ ቃል ጌርካ ኢኻ ድማ ትገልጻ። ሕጂ ግጥሚ ካብ ስነ ጽሑፍ ካልእ መጽሓፍ ሙሉእ ኣነ ሓደ ሓሳብ ጽሒፈስ ሓደ ክኢላ ናይ ግጥሚ ጸሓፋይ ብሓንቲ ሓጻር ክልተ ገጽ ገለ ግጥሚሲ እቲ ናይ መጽሓፍ ሙሉእ ዝጸሓፍክዎሲ ክገልጾ ክእል። ኣነ ብብዙሕ ሓሳባት ገለ ዝገለጽክዎስ እሱ ብውሱን ቃላት ገይሩ ብኣጸባቢቑ ነቲ መልእኽትስ ከሕልፎ ይኽእል። ስለዚ እዚ ገጣማይ ድማ ሽሙ ኣይተጠቕሰልናን፣ መብዛሕትኡ ዳዊት ይብልዎ። ግን መብዛሕትኡ መዝሙረ ዳዊት ኣብ ላዕሊ ሽሙ ይነግረና እንድዩ፣ እዚ የብሉን። ሞስት ፕሮባብሊ ዳዊት ክኸውን ይኽእል እዩ። እና እዚ ጸሓፋይ ንቃል ኣምላኽሲ ብዝተፈላለየ ቃላት ይገልጾ፣ ከም ዝበልኩኹም ሸሞንተ ገይሩስ ይገልጾ። ሕጂ እዘን ሸሞንተ ቃላት ድማ ንቃል ኣምላኽ ድውክሉ፣ ሲምቦላይዝ ድገብሩ፣ ሲኖኒመስ ናይዚ ቃል ድዛረቡ ናይ መጽሓፍ ቅዱስ ነገርሲ ክንደይ ግዜ ይርከብ ተይልኩምኒ፣ 146 ግዜ ንረኽቦ። ንዝኾነ ዘንብብ ሰብ እውን ነስተውዕሎ ኢና። እዚ ምዕራፍ እዚ ካልእ ምንም ካልእ መልእኽቲ የብሉ። ሕግኻ፣ ፍርድታትካ፣ ቃልካ፣ ስርዓትካ 146 ግዜ ኢሉ ማለት እዩ። ኦልሞስት ኣብ ኩለን ጥቕስታት ማለት እዩ። ቃልካ፣ ሕግኻ ገለ እንዳበለስ ብዛዕባ እቲ ቃል እዩ ዝዛረብ። ሎም መዓልቲ ኣነ ጥርንፍ ኣቢለ እዚ ዘማሪ ምስ ቃል ኣምላኽ ዘለዎ ዝምድና ብሰለስተ መንገዲ ክንሪኦ ክንፍትን ኢና። ኣብ ውሽጢ እዘን ሰለስተ ድማ ሰለስተ ነጥብታት ክህበኩም እየ፣ እቶም ትጽሕፉ ሰባት። ግን ምስቲ ቃል ዘለዎ ዝምድና በዘን ሰለስተ ነገራት ክንገልጸን ኢና። ካብዚ ምዕራፍ እዚ ኣይንወጽን ኢና። ኣብዚ ምዕራፍ እዚ ዝብሎ ማለት እዩ። ሕጂ ንሱ እዚ ግጥሚ ክጽሕፎ ከሎስ ከምዚ ግበሩ ኣይብለናን እዩ። እሱ ነቲ ቃል ዘለዎ ነገር እዩ ዝነግረና። ንሕና ግን ኢምፓራቲቭ ንግበሮ እሞ ድማ ናባና ንውሰዶ፣ ናብ ግበሩ ንውሰዶ፣ ወይ ድማ ክኸውን ዝግብኦ፣ ኣነ ምስዚ ቃል እዚ ክህልወኒ ዝግብኦ ዝምድናስ ከምዚ እዩ ጌርና ንውሰዶ። እዘን ሸሞንተ ጥቕስ ከብለልኩም እሞ ናብዘን ሰለስተ ሓሳባት ክመጽእ እየ። እቲ ቀዳማይ ቶራ ድብሎ እዩ፣ ሕጊ ድብል ትረኽቡ ኢኹም። ሕጊ እግዚኣብሔር ይብሎ። ሕጊ፣ ኢንስትራክሽን፣ ቲቺንግ፣ መምርሒ፣ ትምህርቲ። ቃሉ መምርሒ ናይ ህይወት እዩ፣ ትምህርትኻ እዩ። ካልኣይ ሲምፕሊ ቃል ትብል ድማ ትረኽቡ ኢኹም። ቃልካ፣ ዳቫር ማለት እዩ። ሳልሳይ ድማ ፍርዲ ትብል ትረኽቡ ኢኹም። ተደጋጊሙ ይመጽእ እዩ። ጀጅመንት፣ ሎውስ። ራብዓይ ድማ ምስክራትካ ትብል ድማ ትረኽቡ ኢኹም። ኤቪደንስ፣ ሪማይንደር ማለት እዩ። ኢንፋክት ናይ ቤት ፍርዲ ዓይነት ቋንቋ እዩ። ቃሉ እግዚኣብሔር ንዝበለና ዘበለ ኩሉ is a reminder, is evidence እዩ። ክብሪ ንኣምላኽና ይኹን። ኣምላኽ ዝበለና ዘበለ ኩሉ ሲ ጽኑዕ እዩ። ምስክራትካ ይብሎ፣ ትእዛዛትካ ድማ ይብሎ። ፕራክቲካል ድኾነ ጋይድላይን፣ ቨሪ ዲቴልድ ድኾነ ኢንስትራክሽን ማለት እዩ። ዴይሊ ኢንስትራክሽን ሲ ኣብዚ ቃል እዚ ኣለና። ሻዱሻይ ድማ ስርዓታትካ ይብሎ። ከምዚ ዲክሪ፣ ስርዓት። ሻብዓይ ድማ ትድገም እያ። ኣብ ገለ ቦታ ግን ናይ ትግርኛ ትእዛዝ ኢሎም ድማ ተርጒሞም ኣለዉ። ስርዓታትካ፣ ትእዛዛትካ፣ ኮማንድመንትስ፣ ኦብሊጌሽን። ሻሙናይ ድማ እታ ቃል ትብል ትድገም እያ። ኣብቲ ትግርኛ ካልእ ትስኢኖምላ ኾኑ ቃል፣ ቃል ትብል ግን ኣብዚኣ ኣብቲ ናይ እብራይስጢ ግን ክልተ ቃላት ስለ ዘለዎም ኤምራ ድማ ድበሃል ኣሎ። ዝተዘርበ ተስፋ ማለት እዩ፣ ኣተረንስ ማለት እዩ። ስለዚ እሱ እውን ሲ ሕጂ ቃል ተባሂሉ ተተርጊሙልና ኣሎ ኣባና። ናይ እግዚኣብሔር ቃል ኩሉ ሲ እንታይ ይመስለኩም? ዝተዘርበ ተስፋ እዩ ንኣኻ፣ ኣተረንስ። ስለዚ ከምዚ ኢሎም ተጻሒፉልና ኣሎ። ክትርጎም ከሎ ናባና ግን ቃል ይብልዎ ማለት እዩ። ናብዘን ሰለስተ ሕጂ ዝበልኩኹም ሓሳብ በዚ ሰለስተ ንጠርንፍ። እዚ ዘማራይ፣ እዚ ምዕራፍ ክተንብቡ ከለኹም ሓደ ነገር ብግልጺ ተስተውዕልዎ ነገር እንታይ ይመስለኩም? ኣብቲ ቃል ሙሉእ ንሙሉእ እዩ ድተኣማመን። ኣብቲ ቃል ፍጹም ዝኾነስ ምውካል ኣለዎ። ቀዳመይቲ ሓሳበይ እዚኣ፣ ኣብ ውሽጣ ድማ ሰለስተ ነገር ክህበኩም እየ። ቀዳማይ እንታይ ይብል ኣለኹ? እዚ ዘማራይ ንርድኦ ነገርሲ ነቲ ቃልሲ ይእመኖ፣ ነቲ ቃልሲ ይውከሎ፣ ነቲ ቃልሲ ፍጹም ኣይጠራጠሮን። ውድቕ ኢሉ ተኣማሚኑ ነቲ ቃልሲ፣ ነቲ ተስፋታት ኩሉስ ይጽበዮ፣ ይውከሎ፣ ኣብቲ ቃል ዝወደቐ እዩ። ንምንታይ? ንምንታይ? ንምንታይ ዝብል ኣነ ዘውፃእኽዎ ሰለስተ ነገራት፣ ሰለስተ ባህርያት ናይቲ ቃል ይነግረና። ንምንታይ ናብኡ ንውከል? ንምንታይ ናብኡ ንጽጋዕ? ንምንታይ ናብኡ ንስረት? ቀዳማይ እንታይ ይብለና መስለኩም? እቲ ቃል ሓቂ እዩ ስለ ዝኾነ። እቲ ቃል ሓቂ እዩ። ሕጂ ሓደ ሓቂ ኣብ ዘይኮነ ነገርሲ ተተወኪልካ፣ ሽኡ እንታይ ክትከውን ኢኻ ማለት እዩ? ፋውንዴሽንካስ ጽኑዕ ኣይኮነን። ሓደሽደሽ ክብል እዩ። ንምንታይ ናብ ቃል እግዚኣብሔር ንውከል? ንምንታይ ናብ ቃል እግዚኣብሔር ሲ ተኣማሚንና ኣብኡ ንጽጋዕ? ንምንታይ ኢና ትረስት ጌርናዮ ሲ ኣብኡ ህይወትናስ ንስርቶ? ሓቂ ስለ ዝኾነ። ካልእ ሓቂ ሪኢኹም፣ በብግዚኡ፣ ሕጂ ንኣብነት ናይ ሳይንስ ሓቅስ ገለ ምስ ተረኽበስ፣ እቲ ብኻልእ ሓቂ ሲ እናተጣፍአ ኸይድ ይኽእል እዩ። ካልእ ሓቂ እንዳተረኽበ ስለ ዝመጽእ። ኣብ ዝተወሰነ ዘመን ሲ ምድር ሲ ከምዚ ፍላት እያ ነይራ እዩ ተባሂሉ ኩሉ ሰብ ዝኣምን። ሓደ ግዜ ግን ሳይንስ ሲ እንታይ ፈሊጡ ማለት እዩ? ምድሪ ሲ ኖ፣ ኖ፣ ፍላት ኣይኮነትን፣ ከባብ እያ። ግን ንገርመኩም፣ ቅድሚ 2800 ዓመታት ኢሳይያስ ምዕራፍ 40 ሲ ኣብታ ከባብ ምድሪ እትቕመጥ ኢሉ ሲ ሰብ ብሳይንስ ከይረኸቦ ከሎስ ቃል እግዚኣብሔር ሲ እታ ምድርስ ከባብ ምዃናስ ገሊጹ ነይሩ። ሰብ ሲ ብሳይንስ ከይዱ ከይዱ ናብዚ ሓቂ እዩ ዝመጽእ እምበር፣ እዚ ቃል እዝስ ጽኑዕ፣ ዘይነቓነቕ፣ ክትውከሎ ትኽእል ሲ ሓቂ እዩ። ክብሪ ንኣምላኽና ይኹን። ስለዚ ዳዊት እንታይ ኢልዎ መስለኩም? ቁጽሪ 160 ኣብዛ ምዕራፍ እዚኣ፣ 160፣ ብዘሎ ቃልካ ሓቂ ኢልዎ። ብዘሎ ቃልካ ሲ ሓቂ እዩ። ኩሉ ፍርዲ ጽድቅኻ ድማ ንዘለኣለም ይነብር እዩ። ሕጂ ኣብቲ ቃል ንውከል፣ ኣብቲ ቃል ተኣማሚንና ሲ ከምዚ እዩ ዝብል ገለ ትብል ንምንታይ እዩ? እቲ ቃል ሓቂ ስለ ዝኾነ። ሕጂ ንኣብነት ኣብ ኣካዳሚክ ዓለም ሲ ዝኾነ ነገር ክትብል ከለኻ፣ what is your evidence? ሬፈረንስኻስ እንታይ ይበሃል? ኣልዕል ኣቢልካ ሲ ዝኾነ ነገር ክትብል ኣይትኽእልን ኢኻ። ሪፈረንስ ክተምጽእ ኣለካ። ሕጂ ገገለ ግዜ መቸም ናትና ሪፈረንስ ክጻረ ክኽእል ኣለዎ። ሓደ ግዜ ጆሽ ወደይ ሓደ ነገር ኢሉኒ፣ ተኣማሚኑ። ብዛዕባ ኩዕሶ እዩ፣ ብዙሕ ዝጠቅም የብሉን፣ ግን ክምህሮ ደልየ። ተኣማሚኑስ ሓደ ነገር ኢሉኒ፣ ፈልጣ ነይረስ ትክክል ኣይኮነትን። ጆሽ፣ ትክክል ኣይኮነትን፣ ካበይ ኣምጺእኻዮ ኢለዮ። ኣብ ዩትዩብ ሰሚዐዮ ኢሉኒ። ሕጂ ንኡ ዩትዩብ ኢሉ ማለት ሲ ሓቂ እዩ። ሕጂ ከመይ ገይረ ከረድኦ? እዚኣ ትክክል ኣይኮነትን፣ ኣብ ዩትዩብ እኮ ዝኾነ ሰብ ኣጋግዩካ ኣሎ ማለት እዩ ገለ ኢለዮ። ከመይ ማለት ኢሉኒ ዳዲ ኢሉኒ። ሕጂ ዳሕራይ ቪድዮ ከፊተ ኣብቲ ሴልፎነይ። ጆሽዋ ኣብ 2017 እንዳቐዳሕክዎ እቲ ቪድዮ እዩ። ኣብ ኣሜሪካ ኣብ ከምዚ ከተማ ተወሊዱ። ኣቦኡ ክስቶ እዩ ኢለስ ካልእ ሽም፣ ኣዲኡ ክስቶ እያ። በቃ እዚኣ ቪድዮ ቀዲሕናያ ምሽ፣ ሕጂ ፖስት ክገብሮ እየ ኣብ ዩትዩብ ኢለዮ። ከመይ ኢሉኒ። በቃ ከመይ ክትገብርሲ ትኽእል ኢኻ። ሕጂ እንታይ ክብለኩም ደልየሲ፣ ንሕና ድቀዳሕናዮሲ ካብ ዝኾነ ዝለዋወጠን ሓሶትን ኣይኮነን። ብዘሎ ቃልካስ ሓቂ እዩ። ክብሪ ንኣምላኽና ይኹን። ሪፈረንስናሲ ዘተኣማምን ስለ ዝኾነ ኢና። ንሰብ ክትነግሮ ከለኻስ፣ ኢየሱስ የድሕን እዩ ክትብል ከለኻስ ጥርጥር የብልካን። ንምንታይ? ሓቂ ስለ ዝኾነ። እቲ ቃል ዝበለና ዘበለ ኩሉስ ቃልካስ ብዘሎ ሓቂ እዩ ስለ ዝበሎስ፣ እዚዩ ክንተኣማመን ድገብረና። ካልኣይ፣ ንምንታይ ድተኣማመኑ? ቅኑዕ ስለ ዝኾነ ይብሉ። ጻድቕ ስለ ዝኾነ ይብሉ። ቅኑዕ እዩ እቲ ቃል። እንታይ ይብሎ መስለኩም? ኣብ ቁጽሪ 28፣ ስለዚ ትእዛዛትካ ዘበለ ኩሉ ቅኑዕ ምዃኑ እቆጽሮ ኢሉ። ሕጂ እዚኣ ቁሩብ ራዲካል ክትኮነኩም ትኽእል እያ፣ ግን ደሓን ሓዝዋ፣ ተዘይተቢላትኩም እውን ካልእ ግዜ ሕሰቡላ። ዝገርመኩም ኩሉ ቃልሲ ቅኑዕ እዩ፣ ኩሉ ቃል ትክክል እዩ ኢልና ኣይንኣምንን። እሱ ግን እንታይ ይብል ኣሎ መስለኩም? ኩሉ እቲ ቃልካሲ ቅኑዕ ምዃኑስ እቆጽሮ ኣለኹ ኢሉ። ከምኡ ገይረ እየ ድሓስቦ። ቅኑዕ እዩ፣ ትክክል እዩ። ሕጂ sometimes you wish ምሽ ኣብ ቃል ኣምላኽ ከምኡ ተዘይህሉ፣ ደስ ደይብለካ ንኣኻ ኣሎ፣ ደይጥዕመካ ንኣኻ ኣሎ። ግን እንታይ ንፍለጥ መስለኩም? ደተኣማምነና ኣብቲ ቃልሲ፣ እቲ ቃል ቅኑዕ እዩ። ንኣኻ maybe ደስ ኣይበለካ፣ ትክክል ኮይኑ ኣይተሰማዓካን፣ ግን ቅኑዕ እዩ፣ ግን ጻድቕ እዩ። ኣነ I wish ኣብዚ ቃል ኣምላኽ ሲ ተዘይህሉ ድብሎ ነገራት ኣለኒ። I wish ተዘይህሉ ነይሩ። ንጎ ነግሮም ነይረ። ንኣብነት ሲ ነቢ ኣብ ኣዱ ኣይከብርን ይብል። ዋይ እዚ ተዘይህሉ ኣብዚ ቃል ድብል። ተዝኸብር እምበር ኣብ ቤቱ፣ ተዝኸብር እምበር ኣብቲ ከባቢኡ። ግን ተሓቅሱ ስለ ዝኾነ ይብለና ኣሎ። ሕጂ ደሓን ሲምፕል ክገብረልኩም። እቲ ቃል ቅኑዕ ምዃኑ ሲ ኩሉ ግዜስ ቅኑዕ ጌርና ንቁፀሮ፣ ከምኡ ጌርና ንረዳእ እዩ። ዋላ እንተ ዘይጠኢሙካ ሽኡ፣ ዋላ እንተ ዘይተመችኡካ፣ ተሓዳር ምርር ምስ በለካ፣ ካብ ምዚኣ ምንባር ሲ ገለ ኢልካስ ካልእ ተምፅእ። ተሓዳር ምርር ምስ በለክ ሲ ካብ ምዝ ምንባር ሲ ገለ ኢልካስ ካልእ ተምፅእ። ሕጂ ኣብቲ ኩነታት ክደፍዓካ ከሎ እቲ ቃል ሓቂ ኣይመስልን፣ ግን ሓቂ ንሱ እዩ። እቲ ኢንስትራክሽን ሲ for the sake of ነቲ ናትካ ሴፍቲ እዩ ዘሎ። ከምዚ ንኣኻስ ገለ ነገር ክወስደልካ ኣይኮነን ተቐሚጡ ዘሎ። ሴፍቲስ ኣብኡ ኣሎ። ክንውከሎ፣ ክንጸግኦ፣ ክንተኣማመኖ፣ ዋላ ሽኡ ስምዒትና፣ እቲ ኩነታትና ኩሉስ ካልእ እንተበለና፣ እቲ ቃል ግን ቅኑዕ እዩ። ኧረ ኣሜን። እቲ ቃል ቅኑዕ እዩ። ኢንስትራክሽን ሲ ንኣና እዩ። ሰምታይምስ መቼም ኢንስትራክሽን ኣይንፈቱን ኢና፣ ምሽ? ብፍላይ ድማ ሓበሻ መንባቡም ኣይንፈቱን ኢና። እጂ እዛ ቢጫ ላይን ኣይትሕለፋ ተይሉስ፣ ኣንታ ኣብዚ ተጸቓቒጥና ኣለና፣ ናብዚ ንድፋእ እዮ ገለስ ኣይትብልን ኢኻ። ፎር ናትካ ሴፍቲ ዋላ ተጸጋጋእ ተደፋፋእ ሲ፣ እዛ ኣይትሕለፋ ሲ ጽብቕቲ እያ ንኣኻ። ተረዲእኩም ኣሎ? እቲ ዝብል ዘሎ ሲ ንናትና ጥቕም እዩ፣ ንጽቡቕና እዩ። ሓደ ሓዊ ሓደ ግዜ ሰለስተ ኮይንና፣ ኣሚን ክልተ ኮይንና ኣብ ፕሌን ኣቲና ኢሉን። ዳሕራይ ምስ ኣተና ኢሉ፣ ሳልሳይና ጻዕዳ ኣሎ ኢሉ። ዳሕራይ ከምዚ ስናክ ነገር ሂቦሙና ኢሉ። ስናክ ምስ መጸስ ኩላትና ወሲድናያ። ዳሕራይ in a minute ሲ ክልቴና፣ እሱን ኣርኩን ማለት እዩ፣ እቶም ሓበሻ ኣብ ኣፍና ጌርናያ ኢሉ። እቲ ጻዕዳ ድማ ነታ ኢንስትራክሽን ሲ ከምዚ ሕጂ ኣቢልናያ እውን ምኽፋት ስኢንናያ እዩ። እሱ ግን ምስ ኣንበባ ካበይ ጌራ ከም ተብል ሲ ተዓቢልዋ ኢሉ። ሕጂ እቲ ቃል ሲ ቅኑዕ ንጽቡቕና እዩ ድማ ተቐሚጡ ዘሎ። ስለዚ እንታይ ይብለና ኣሎ? ከም ቅኑዕ ጌረስ እንታይ ይገብሮ? ይቆጽሮ። ቃልካ ቅኑዕ እዩ ንበል እስኪ። ቃልካ ቅኑዕ እዩ። እግዚኣብሔር ይባረክ። እቲ ቃልሲ ቅኑዕ እዩ። ሳልሳይ ቀልጥፍ እጂ እቲ ቃል ድማ ንምንታይ ድውከሎ? ንምንታይ ድኣምኖ? ንምንታይ ኣብኡ ድተኣማመን? ንምንታይ ህይወቱ ኣብኡ ድስርት ዘሎ? ሰፊሸንት ስለ ዝኾነ፣ እኹል ስለ ዝኾነ። እቲ ቃል ሙሉእ እዩ፣ እኹል እዩ። እዚኣ ካልእ ግዜ ክንመጻ ኢና። ካብቲ ቃል ባህርያት ሓደ ሲ እቲ ቃል ሙሉእ እዩ ድገርመኩም። ሕጂ ሰምታይምስ ሕጂ ገለ ነገር ክንወሳስኸሉ ንደሊ ኢና። እቲ ቃል እቲ ሜይን ነገር ሲ ገለስ፣ ካልእ ነገራ ሲ ሰንሴሽናል ዝኾኑ ነገራት ክንወሳስኸሉ ንደሊ ኢና። ውሕድ እዩ ሕጂ ቃል ኣምላኽ እንዳንበብኩ ሲ ጎይታ ተዛሪቡኒ ዝብል ሰብ። እቲ ጎይታ ምዝራብ ሲ ብኻልእ እዩ ዝመስሎ። እቲ ሲምፕሊ ቃል እግዚኣብሔር እንዳንበብካ ሲ ሰፊሸንት ድኾነ ንህይወትካ ደድሊ ዘበለ ኩሉ ሲ ኣብኡ ከም ዘለዎ ስረሲእናዮ ኢና። ካልእ ሰብ ኣይጸልየልና፣ ካልእ ሰብ ኣይነበየልና ገለ ኣይብለኩም። እሱ እውን ጽቡቕ እዩ። ፓተርን ናይ ህይወትና ግን ክንገብሮ ኣይግባእን። ናይ ህይወትና ቅዲ ግን እዚ ቃል እዚ ስሙሉእ ኣለዎ። እቲ ቃል እዚ ሲ ዘይብሉ ነገር የብሉን። ሕጂ ኣጋኒነ ናይ ፍልጠት ኩሉ ኢንዴክስ እዩ በቃ ኣይብለኩም። ብዛዕባ ፕላሚንግ፣ ብዛዕባ ኤሌክትሪክሲቲ ገለ የብሉን። ግን ንህይወትካ ደድሊ መሰረታዊ ነገር፣ ንመንፈሳዊ ህይወትካ ግን ብፍላይ ሲ ምንም ካልእ ኣየድልየካን እዩ። ኩሉስ ኣብዚ ኣሎ። ክብሪ ንኣምላኽና ይኹን። ኣብቲ ቃል ሲ ኩሉ ኣሎ። ንህይወት ድኸውን ደበለ፣ ንእምነት ድኸውን ደበለ፣ ንኹሉ መንፈሳዊ ህይወትካ መንገዲ ጋይድ ክገብረካ ደድሊ ደበለ ኩሉ ሲ ኣብዚ ቃል እዚስ ኣሎ። ክንውከሎ፣ ክንጽግኦ፣ ኣብኡ ህይወትና ክንስርት ድገብረና ሲ ሙሉእ ስለ ዝኾነ፣ ተስፋ ኣብቲ ቃል ከም ዘሎ፣ እምነት ኣብቲ ቃል ከም ዝርከብ ሲ ንባርያኻ ዘተስፈኻዮ ቃል ዘከርኩ ይብል። 49 ሃይሊ ይረክብ፣ ኣብኡ ስትሬንግዝ ይረክብ፣ ህይወት ይረክብ፣ ይድልድል ብኡ። እንታይ ይብል መስለኩም? ነፍሰይ ኣብ ሓመድ ተጣበቐት፣ ከም ቃልካ ህያው ግበረኒ። እጂ ናቹራሊቲ ተንደንሲ ናብ መሬት ናብ ሓመድ እዩ። እቲ መንፈሳዊ ህይወት ናብዚ ምድራዊ ነገር፣ ናብቲ ስጋዊ ነገር እዩ። ቃል እግዚኣብሔር ግን ስሒቡ ዘውፅኣካ እዩ። ኣብ ሓደ ቨርዥን ናይ እንግሊሽ እንታይ ረኺበ መስለኩም? እዛ ቃል እዚኣ 25 "When I am low" ኢሉ፣ "I pray, I receive life from your word" ኢሉ። ህይወት ካብቲ ቃልካ ስረኸብኩ። ህይወት ኣብቲ ቃሉ ኣሎ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። እቲ ኣነ ዝነግረኩም ቃል ህይወት እዩ ኢሉና ምሽ ጎይታ፣ መንፈስ ድማ እዩ። ሕጂ ኣይርዳእናን እምበር ቃል ኣምላኽ ኣንቢብና ምስ ወዳእና ሲ ገለ ነገር እኮ ኣትዩና ኣሎ። ገለ ህይወት ተማቒልና ኣለና። ገለ መንፈስ ሲ ተማቒልና ኣለና። ገለ ነገር ሲ ኣትዩና ኣሎ። ግን ብዓይኒ ስለ ዘይረአ፣ ስለ ዘይምዘን ገለ ሲ ካበይ ናበይ ኣብፂሑና ኣይርዳእናን ክኸውን ይኽእል እዩ። ግን እስኪ እንዳንበብካ፣ እንዳንበብካ፣ እንዳንበብካ ቀጽል። You will see the difference። 6 ወርሒ፣ 3 ወርሒ ምስ ኣንበብካ፣ እንዳንበብካ፣ እንዳንበብካ ምስ ከድካስ ለውጢ ከም ዘለዎ ትርኢ ኢኻ። ካብኡ ድማ ጥፋእ። ሜቢ ንጽባሒቱ ኣይትሪኦን፣ ግን እንዳጎደልካ፣ እንዳጎደልካ፣ እንዳጠፍኣኻ ኢኻ ትኸይድ። ስለዚ እዚ ቃል እዚ ንህይወት ዘበለ ኩሉ ስለ ዘለዎ ኣብዚ ቃል እዚ ይውከል። ቅልጥፍ ቁሩብ። ምስ ቃሉ ድማ ዘለዎ ካልእ ዝምድና፣ ንቃሉስ ከመይ እዩ ዝሪኦ ይነግረና እዩ። ከመይ እዩ ዝሪኦ ሲ ብሰለስተ ነገራት ክርአን እዘን ሓሳብ። ሓደ ነዚ ቃል እዚ ዝሪኦ እዚ ዘማራይ ካብ ኩሉ ሃብቲ ኣብሊጹ እዩ ዝሪኦ። ሃብተይ ኢሉ በቃ ዝቆጽሮን ኣብሊጹ ዝሪኦን ሲ ነዚ ቃል እዚ እዩ። እንታይ ይብል መስለኩም? ሰለስተ ግዜ እዛ ጥቕሲ እዚኣ ትረኽብዋ ኢኹም። Almost word by word። "ካብ ኣእላፋት ወርቅን ብሩርን ሲ ሕጊ ኣፍካ ሒሸኒ" ይብል። 72፣ 127፣ ከም እንደገና ድማ 163 ኣለን። "ካብ ኣእላፋት ወርቅን ብሩርን ሲ ሕጊ ኣፍካ ሒሸኒ።" ሕጂ ብሓቂ ተሓሲብኩሞ፣ I was meditating on this chapter. Almost ንህይወተይ ሲ ጸሊአ እያ። ሓቂ ሲ ከምዚ ኣይኮነን እቲ ዝምድናይ። I don't know ናትኩም። ብሓቂ ሲ ካብ ኣእላፋት ወርቂ ዲና ነብልጾ? ናይ ብሓቂ ሃብትናስ ንሱ ድዩ? ዳዊት ግን ቃልካስ፣ ሕጊ ኣፍካስ ካብ ወርቅን ብሩርን ሲ ይበልጸኒ፣ ይሕሸኒ እዩ። ከምዚ ገይሩ እዩ ዝሪኦ። ወርቂ ናይ መወዳእታ ናይ ሃብትስ መዐቀኒ እዩ። ሃገራት ዘለዎም እቲ ከረንሲ፣ እቲ ቫልዩ ናይቲ ከረንሲኦም ሲ በቲ ዘለዎም ወርቂ እዩ ድዕቀን። ቀደም እኮ ብወርቂ ነይሩ ምሽ እቲ ኤክስቼንጅ። ሕጂ ስለ ዘይጥዕም ወርቂ ተሰኪምካ ምኻድ፣ ወርቂ ኣቐሚጦም ኣብቲ ባንክ ወረቐት መፅዩ። ሕጂ እቲ ወረቐት እንታይ ዝብል ዘሎ መስለኩም? ክንድዚ ዝኣክል ወርቂ ሲ ምሳና ኣለዎ እሞ ክእድግ ፍቐዱሉ እዩ ዝብል ዘሎ እኮ። ወርቂ እዩ ዘለዎ። ሕጂ ናይቲ ዝዓበየ መግለጺ ናይ ሃብትን ገለን ገይሩ ኣምፂኡ ሲ ወርቅስ ካብኡ ዝበልጽ እዩ። መዝሙር 19 ተመሳሳሊ ምዕራፍ እያ ምስ 119። ኣብኡ እውን ንቃል ኣምላክ ከመይ ከም ዝሪኦ ሲ ይነግረና እዩ። ካብ ወርቂ ይብለና እዩ። ካብ ጽሩይ ወርቂ ኣብሊጹ ከም ዝሓርዮ፣ ከም ዝመርጾ ይነግረና። ስለዚ እዚ ጸሓፋይ እዚ ኣብዚ ምዕራፍ እዚ ሲ ንቃል ኣምላኽ ድሪኦ ሲ ካብ ወርቂ ኣብሊጹ በቃ ቫልዩ ኣብ ህይወቱ ድህቦ ነገር ሲ ነዚ ምዃኑ ይነግረና። ክብሪ ንኣምላኽና ይኹን። ዘይቅንስ ኢንፍሌሽን ደይረኽቦ ሃብትስ ወርቂ። ኣዴታትና ከመይ ተረዲእወን እዩ ሃብተን ሲ ኣብ ወርቂ ደጽንሕዎ ይብል። ብጣዕሚ ልቦና እዩ፣ ጥበብ እዩ። ሓደ ክርስትያን እዩ ድማ ናይ ፋይናንስ ብጣዕሚ ኤክሰል ዝገበረ ሰብኣይ እዩ። ሓደ ግዜ ክዛረብ ከሎ ሰሚዐ እዩ፣ ኣብዚ መፂኡ ነይሩ ሬድዮ። ኣብ ግዜ ሰለሙን ሲ ብሩርን ወርቅን ብክንድዚ ካብ ግብፂ ይግዛእ ነይሩ። ኣሚን፣ ፈረስ ሲ ብክንድዚ ብሩርን ወርቅን ሲ ይግዛእ ነይሩ ይብለና ቃል ኣምላኽ። ድገርመኩም ኢሉና፣ እታ ኣብኣ ተጠቒሳ ዘላ መጠን ናይ ብሩርን ወርቅን ሲ ሎሚ እውን ሲ ፈረስ እሱ እዩ ዋግኡ። እቲ ቁፅሪ ናይ ገንዘብ እዩ ዝፈላለ እምበር፣ እታ ወርቂ ሲ እሳ እያ፣ እታ ሃብቲ፣ እታ ቫልዩ ሲ ንሳ እያ። ስለዚ ዳዊት ሲ the most valuable ዝኾነ ነገር ኣምፂኡስ ከም ወርቂ እዩ ቃልካ እዩ። ከምዚ ገይረ እዩ ዝሪኦ ኢሉ። ንቐፅል ካልኣይ። ካልኣይ ድማ ምስዚ ቃል እዚ ዘለዎ ኣረኣእያ፣ ምስ ዘለዎ ዝምድና ድማ ክገልፅ ከሎ ሲ ብጣዕሚ እዩ ዝደልዩ። ነዚ ቃል ይደልዩ። "መዓዝ ኢኻ ተጸናንኣኒ እናበልኩ ብናፍቖት ቃልካስ የዒንተይ ሓመቐ" እዩ። ከምዚ ኮይንና ዶ ንፈልጥ? ነዚ እያ ኣንቶይሲ ጸሊአ እያ ነብሰይ ዝበልኩ። ብናፍቖት ቃልካስ የዒንተይ ሓመቓ። ክሳዕ ክንድዚ እዩ ዝደልዮ ነቲ ቃል። ክደልዮ ከሎ ድማ ብክልተ ነገር ከርእየኩም። ሓደ እንታይ ይደሊ ይመስለኩም? ደጋጊሙ 20 ግዜ ዝኣክልሲ እዚ ለሚኑ ኣሎ። ነቲ ቃል ክርድኦ፣ ነቲ ቃል ክበርሃሉ። ኣነ ባርያኻ እየ፣ ምስክራትካ ክፈልጥሲ ኣእምሮ ሃበኒ ይብል። 125። ምኽፋት ቃልካ የብርህ፣ ንገርሕታት ኣእምሮ ይህብ። 130። ከምዚ እንዳበልኩምሲ ኣብቲ ምዕራፍ ክትርእይዎ ከለኹምሲ ሓደ 20 ግዜ ዝኣክልሲ ናይ ቃሉ ብርሃን ከም ዝደሊ፣ ምኽፋት ናይ ቃሉ ክረክብ፣ ኣብ ህጉ ተኣምራት ክርኢ፣ የዒንቱ ከፍተሉ እናለመነ እናለመነ ትርእይዎ ማለት እዩ። የሕዋተይ፣ ዘድልየና እኮ ሓደ ነገር እዩ፣ ምኽፋት ናይ ቃሉ። እግዚኣብሔር ሲ ኩሉ ሂቡና እዩ። ኣበይ እዩ ዘሎ እንተልኩምኒ፣ ኩሉ ሃብቲ ናይ እግዚኣብሔር፣ መለኮታዊ ሃብቲ ዘበለ ኩሉ ሲ ኣብዚ ቃል እዚ ኣሎ። ክብሪ ንኣምላኽና ይኹን። ኣብዚ ቃል እዚ ምእታው እዩ ደድሊ፣ ኣብዚ ቃል እዚ ዘሎ በረኸት ምርኣይ እዩ ደድሊ። ስለዚ እዚ ዘማራይ ሲ ምኽፋት ናይቲ ቃሉ፣ ብርሃን ናይቲ ቃሉ ክረክብ መታን ሲ ደጋጊሙስ ይልምን። ሎሚ እንትና ይከፈት። ክብሪ ንኣምላኽና ይኹን። ድማ ምኽፋት ናይ ቃሉ ድማ ጥራይ ደይኮነስ ድሌታቱ ክዛረብ ከሎሲ እንታይ ይብል መስለኩም? ኣልጊቡ ደስ ደብል ነገር ክነብሮ መታን ድማ ይልምን። ልክ ከምቲ ቃሉ ክኸውን መታን ይልምን። ክእዘዞ ብምልኣት ነቲ ቃል ክጎዮ ብህይወቱ ክነብሮ መታንሲ ኣልጊቡ ይልምን። 25 ግዜ፣ ኢንፋክት እቲኣ 20 ግዜ ዝኣክል ኢኹም ትረኽቡ። ኣብሊጹ ድማስ ነቲ ቃል ክነብሮ፣ ነቲ ቃል ክኾኖ፣ ኣብ ህይወቱ ክግለጽ ይደሊ። ኣብ መወዳእታስ ናይ ጥቕሲ ሕቶ ኣይንሕተት ኢና፣ ብኡ ሽልማት የለን። ኣንቢብናስ ኣብ ህይወትናስ ክንነብሮ እዩ። ኣምላኽ ብኡ ክኸብር፣ ንክርስቶስ እናመሰልና፣ እቲ ብርሃን እናበርሃልና፣ ናብቲ ሓቂ እናቐረብና፣ ኣብቲ ሓቂ እናኣተና፣ ነቲ ቃልሲ ክንነብሮ እዩ እቲ ናይ መወዳእታ ዕላማ። ስለዚ እሱ ድማ ደጋጊሙ ኣልጊቡ እውን ምስታ ኣብርሃለይ ክብል ከሎስ ክነብሮ መታን እንዳበለ ድማ ይዛረብ። ኣነ ከምዚ ይብል፣ ምስትውዓል ሃበኒ እሞ ንሕግኻ ክህልዎ ብምሉእ ልበይ እውን ክገብሮ እየ። ምስትውዓል ሃበኒ እናበለ ክልምን ከሎስ ክነብሮ መታን። ክብሪ ንኣምላኽና ይኹን። ሳልሳይ ድማ ኣብ ቃሉ ድማ ይጠብቕ። ኣብ ምስክራትካ እጠብቕ ወእግዚኣብሔር ኣይተሕፍረኒ ይብል። እጂ እዚ ዘማራይ እዚ ኣብቲ ቃሉ ሲ እንታይ ይገብር? ይጠብቕ። እጂ እቲ ምጥባቑ ሲምፕል ክንገብሮ ደጋጊሙ ዝብሎ ነገር ኣሎ። ሜዲቴት ይገብሮ፣ ይዓቕሮ፣ ኣብቲ ውሽጢ እቲ ቃሉ ሲ ይኣቱ። እጂ እታ ምጥባቕ እትብል ቃል ድማ ናይ ፍቕሪ ስምዒት እትገልጽ ቃል እያ። ከምዚ ዝኾነ ዘፍቀራ ጓልሲ ሓደ ወድስ ምስኣ ክኸውን ከም ዝደሊ፣ ካብኣ ክፍለ ከም ዘይደሊ፣ ዋላ ክሓብኦ እንተደልየ ከማንሲ የፍልጥ እዩ። ምሽ ደፍቀረ ሰብ በቃ ምስኣ ክኸውን እዩ ደሊ። ዋላ እንተ በለሲ you know it፣ ናቱ ጆይሲ ኣብኡ እዩ ዘሎ። እዚ ዘማራይ ድማሲ ምስ ቃልካ እዩ በቃ ናተይ ነገር ዘሎ፣ ናተይ ሃብቲ፣ ናተይ ሓጎስ፣ ናተይ ባህታ ዘሎሲ ኣብቲ ቃልካ እዩ እሞ ምሳኻ ክጠብቕ፣ ኣብ ቃልካ ክጠብቕ እንዳበለ እዩ ዝዛረብ። ስለዚ እዚ ቃል ነዚ ዘማራይ እዚ ካብ ኩሉ ሃብቲ ድበልጽ እዩ። ድማ ካልኣይ ድማ ይደልዮ፣ ኣንጊሁ ኣብሊጹ ዝደልዮ ነገር እንተሎሲ ነዚ ቃል እዚ እዩ። ኣብኡ እውን ክጠብቕ እዩ ድደሊ፣ ድሌቱስ እዚ እዩ። ሳልሳይ ናይ መወዳእታ ድማ ንሪኦ ምላሽ ድማ ኣሎ ዝህቦ ነቲ ቃል። ነቲ ቃል ዝህቦ ሰለስተ ምላሻት ብዙሕ እዩ፣ ግን ጥርንፍ ከብለን እሞ በዘን ሰለስተ ጥራይ ክንሪአን። ዝህቦ ምላሽ ኣሎ፣ ደገርም ደገርም ዓይነት ምላሹ። ሓደ የመስግን፣ ስለቲ ቃል እቲስ የመስግን። ኣመሰጋግንኡ ከማን ይገርም። ከመይ ዓይነት እዩ ዘብለካ። እንታይ ይብል መስለኩም? ቁጽሪ 62፣ ስለቲ ጻድቕ ፍርድኻ ከመስግነካ ፍርቂ ለይቲ ክትንስእ፣ ፍርቂ ለይትስ ክትንስእ እንታይ ክገብር? ስለቲ ቃልካ ከመስግነካ መታን። ካልኣይ ድማ እንታይ ይብል መስለኩም? 164፣ ስለዚ ስለ ጽድቂ ፍርድኻ ኣብ መዓልቲ ሸውዓተ ሳዕ ኣመስግነካ ኣለኹ እዩ። ፍርቂ ለይቲ እናተሳእኹ ከመስግነካ እየ ኢሉ ስለቲ ቃል። ኣብ መዓልቲ ድማ ሸውዓተ ግዜስ ከመስግነካ እየ። ክብሪ ንኣምላኽና ይኹን። ኩሽ ሓደ ንገብሮ ኣሎ፣ ጽቡቕ እዩ። እዚ እውን ክንውስኾ መጠን ምግቢ ክንምገብ ከለና ሲ ኩሉ ግዜስ ስለቲ ዝሃብካና ምግቢ ተመስገን ንብል። ስለቲ ዝሃበና መንፈሳዊ ምግቢ ድማ እግዚኣብሔር ይመስገን። ስለቲ ህይወትና ዝለወጠ ምግቢ ክብሪ ንኣምላኽና ይኹን፣ ይመስገን ንሱ። ስለዚስ ነዚ ቃል እዚስ እንታይ እዩ ድገብሮ መስለኩም? ትምላሹስ ግሬትፉል እዩ። ስእሉስ ፎር ግራንትድ ኣይወስዶን እዩ። የመስግን ብዛዕባ ቃሉ። ቃሉ ህይወትና ዝለወጠ፣ ቃሉ ንኣምላክ ክንፈልጦ ናብ ድህነት ዘምፅኣና፣ ናይ ዘለኣለም ህይወት ክንረክብ ዝገበረና እዚ ቃል እዚ እዩ። ካብቲ ንኣምላክ ኩሉ ግዜ ክነመስግነሉ ዝግባእ ሓደ ነገር ሲ እዚ ቃል እዚ ስለ ዝሃበና እዩ። ክብሪ ንኣምላኽና ይኹን። ቅልል ኢሉስ ክረኣየና ይብሉ። ብዛዕባ እዚ ቃል እዚስ የመስግን ኢሉ። ካልኣይ ድማ እንታይ ኢሉ መስለኩም? ኣንቶይ ብካልእ ትንክፍ ኣቢለያ ነይረ። ብዙሕ ግዜ ደጋጊምኩም ኣብዚ ምዕራፍ እዚ ትረኽብዎ ቃል ኣላ። የስተንትኖ፣ ይኣቑሮ ይብለና። ኣንብብ ወይ ኣንብቦ ድብል የለን። It's given። ንሱ ተስተንትኖ ሲ ስለ ዘንበብካ እዩ። ስለዚስ ሓሊፉስ እንታይ ይገብሮ? የስተንትኖ። ሙሉእ መዓልቲ ሲ ምስኡስ ከም ዝውዕል ይገብሮ። ሪክ ዋረን እንታይ ኢሉ መስለኩም? ብዛዕባ ሜዲቴሽን ሲ ዝኾነ ሰብ ንምርዳእ ሲ ቀሊል እዩ ይብል። ድኾነ ሰብ ኣብዛ ምድሪ እዚኣ መቸም ክነብር ከሎስ ሰብ ኣቐይምዎ ስፈልጥ ኢሉ። ስለዚ ሓትት፣ ተቐይምካ ዶ ትፈልጥ ይብለዋ። ምስ ተቐየምካስ እንታይ ጌርካ? ኦብቪየስ መልሲ እንታይ እያ? ብዛዕባ እቲ ዘቐየመካ ሰብ ሲ ሙሉእ መዓልትስ ትሓስብ። እታ ምስትንታን ማለት ድማ እሳ እያ። ሙሉእ መዓልቲ ሲ ምሳኻ ከም ዝውዕል ትገብሮ። ተንብቦ እሞ ድማ ዘንበብካዮ ድማ እንታይ ትገብሮ? ኣብ ልብኻ ሂዝካ ሲ ምስኡስ በቃ ትቃለስ። ምስኡስ ከምቲ ዘቐየመካ ምስኡ ትቃለስ። ከምዚኣ ገይሩኒ፣ ከምዚ ኣቢሉኒ። ሓደ መዓልቲ እውን እኮ ባይዘወይ እንዳተደመረልካ እዩ ዝኸይድ። ጽቡቅ ገዛ ሰርሕ እዩ ባዕሉ። ቀደም ከማን ሓሲብዎ ወይ ገለ ደይፈልጥ ዝነበረ ሲ ትነድቆ ካብቲ ምስትንታንካ ዝተላዕለ ማለት እዩ። ከምዚኣ ዝገበራ እውን እኮ ከምዚኣ ስለ ዝኾነት እዩ እምበኣር ኢልካ እናገጣጠምካዮ፣ እናገጣጠምካዮ። ቃል ኣምላኽ ድማ ተስተንቲንካዮ ከምኡ ማለት እዩ። እንዳተገጣጠመ፣ እንዳተገጣጠመስ ናብ ሓደ ነገር እዩ ደምፅኣካ። እዛ ዓመት ፍርቂ ትኸይድ ኣላ። ሻሙናይ ወርሒ በፂሕና ኣለና። ከመይ ኣሎ ንባብና ኣሕዋተይ? እቲ ሓይሊ ኣብቲ ቃል እዩ ዝርከብ። ኣበይ በፂሕና ንኸውን? ነፋርቕ ኣለና ዶ መፅሓፍ ቅዱስና? ወይስ ሓንቲ ወዲእና ብ6 ወርሒ ካልኣይቲ ንኸይድ ኣለና? እዚ ቃል ኣቨሬጅ ክንበብ ከሎ ድገርመኩም፣ ካብ ዘፍጥረት ምዕራፍ 1 ክሳብ ራእይ መወዳእታ ሲ ኣቨሬጅ ዘንብብ ሰብ 71 ሰዓታት ክውዳእ ይኽእል እዩ። ኣብ 2023 ካብ ዘፍጥረት ክሳብ ራእይ ሲ ብትግርኛ መፅሓፍ ቅዱስ ካብ ከንብባ ፈቲና፣ ከንብባ ከለኹ ድማ ንገዛእ ርእሰይ ይቀድሖ። ጃነ ትግርኛ ስለ ዘደንጉየኒ ቁርብ ካብኣ ሓሊፈ እየ። ግን ኦን ኣቨሬጅ 71 ሰዓታት እዩ ዝወስድ። 71 ድማ ን365 ተመቒልኩ እሞ ንመዓልቲ 12 ደቓይቕ ማለት እዩ። 12 ሚኒትስ ንመዓልቲ ተሂብካ ሲ ካብ ዘፍጥረት ክሳብ ራእይ ሲ መፅሓፍ ቅዱስካስ በብዓመቱስ ክትውድኦ ትኽእል ኢኻ። ደሓን 15 በልዎ፣ ቁርብ ግዜ ወሲድኩም። 15 ደቂቕ ወሲድና ሲ ሙሉእ መፅሓፍ ቅዱስናስ ክነንብባ ንኽእል ኢና። 30 ተሂብናዮስ ክልተ ግዜ ክነንብቦ ንኽእል ኢና። ኣብ 6 ወርሒ፣ 6 ወርሒ ሲ 30 ደቂቕ እንተነንብብ ሲ ምወዳእናዮ። ከምዚ ክትውቀሱ ኢለ ኣይኮንኩን፣ ግን ክንነቅሕ። 15 ደቂቕ ምናልባት ዝሰኣና ንቃል ኣምላኽ ሲ I can assure you ኣብዚ ስማርትፎንና ግን ነዊሕ ሰዓታት ግን የሕሊፍና ኣለና። እዚ ኩሉ ሴልፎንና እንድሕር ኦነስት ኮይንኩም ይነግረና እዩ ተኸይድና። ንመዓልትስ ኣበይ ኣጥፊእኻዮስ ክንደይ ኣጥፊእኻስ ነግረካ እዩ። መቓቒሉ ከማን ተደሊኻ ነግረካ። ኣብ ፌስቡክ ክንድዚ፣ ኣብ ጉግል ክንድዚ፣ ኣብ ዩቲዩብ ክንድዚ ገይሩስ ይነግረካ እዩ። ሓደ ግዜ ምስ ረኣኽዎስ this is too much ኢለ ናይ ገዛእ ርእሰይ። ሓደ ወዲ ሽኡ ሓደ ነገር፣ ሓንቲ ነገር ምሂሩኒ። ኣብዚ ብዙሕ ከይተብል ተደሊኻ ኢሉኒ። እዚ ፌስቡክ ገለ እቲ ኣፕ ኣብዚ ኣይትጠቀም ኢሉኒ። ኣጥፍኣዮ እሞ እቲ ኣፕ፣ ፌስቡክ ክትደሊ ከለኻስ go to desktop or laptop ኢሉኒ። ሓቁ እዩ ተገርበኩ። ነዚ እዩ ተሰሪሑ። ከምዚ ከምዚ ክትገብር ስኢልካ ኢኻ ከይተረዳእካ ግዜ ዝጠፍእ። ኣብ ላፕቶፕ ወይ ዴስክቶፕ ምስ ከድካ ድሕሪ 2 ደቂቕ ሰልቹካ ኣሎ። ስክሮል ከማንሲ ኣይምቻእካን እዩ። በቃ ሰልቹካስ ባዕሉስ ትኸድፎ ኢኻ። እዚኣ ግን ንኸምኡ እያ ተሰሪሓ። ከይተረዳእካሲ ኩሉ ነገርካ እዩ ምጽጽ ኣቢሉ ዝወስዶ። ህይወት ክንረክብ መታንሲ ናብዚ ቃል እዚ ንመለስ። ክብሪ ንኣምላኽና ይኹን። ስለዚስ የስተንትኖ፣ የንብቦ፣ የጽንዖ ማለት እዩ ዝኹሉ ዘለዎ። ናይ መወዳእታ በዚኣ ክዛዝመልኩም። ምዚ ቃል እዚ ምላሹ እንታይ ይገብር መስለኩም? ንሱ ከም ቃሉ ኣምላክ ክገብረሉ መታን ድማ ይጽሊ። ከምዚ ዓይነት ድማ ደጋጊምኩም ትረኽቡ ኢኹም። ኦ እግዚኣብሔር ኢሉ መዝሙር 119 ኣባይና ዘለና ቁጥሪ 41፣ ከምቲ ቃልካ ምህረትካን ምድሓንካን ኣምፅኣኒ ኢሉ። ሕጂ እዚ ቃል ተስፋ ናይ እግዚኣብሔር እዩ ንዓና። ሓደ ሓደ ግዜ እዚ ዝበሎን ህይወትካን ምጥዓምካ ኣቢ ከሎ ስቕ ኣይኮነን ምላሹ። ከምዚ ልክእ ዝበልካኒ ቃልሲ፣ ከምቲ ዝተዛረብካኒ ተስፋስ ይኹን ኢልካስ ምጽላይ እዩ። ይኹን ኢልካስ ኣብ ህይወትካ ምእዋጅ እዩ። ደቂ እስራኤል እንታይ ገይሮም መስለኩም? ኣብ ዘጸኣት፣ ኖ፣ ኖ፣ ዘጸኣት፣ ዘሁልቁ 21 ኣብ 16ን 17ን ትረኽቡ ኢኹም። ኣብቲ በረኻ እናኸዱ ከለውስ ብኤር ዝበሃል ቦታስ በጽሑ ይብለና። ክነግረና ከሎ ቁጽሪ 16 እቲ ብኤር እግዚኣብሔር ሲ ማይ ክህበኩም እየ ዝበሎም ቦታ እዩ ይብለና። ተመጹ ግን ማይ የለን። ተስፋ ናይ እግዚኣብሔር እንታይ እዩ? ማይ ኣብኡ ክትረኽቡ ኢኹም እዩ። ተመጹ ግን ማይ የለን። እንታይ ገይሮም? ኢዶምን እግሮምን ኣጻሚሮም ስቕ ኣይበሉ። 17 እንታይ ይብለና መስለኩም? ኣታ ኢላ ፈልፍል እናበሉ ዘመሩ ይብለና። እቲ ናይ እግዚኣብሔር ተስፋ፣ እቲ ናይ እግዚኣብሔር ቃል ምስ ኣንበብናዮ ኣነ ከምዚ እየ ክኸውን ክትብል መታን እኮ እየ ዝገብረካ። ኣንጻር ናይቲ ኩነታትካን ህይወትካን ክኸውን ከሎሲ ዜን ሓደ ነገር ኣለካ ማለት እዩ። ኖ፣ ኖ፣ እዚ እዩ ተስፋይ። እዚ ዝሪኦ ዘለኹ ሲ ከምቲ ተስፍኡ ከምቲ ቃሉስ ኣይኮነን። ክብሪ ንኣምላኽና ይኹን። ስለዚ ኣባይ ዝኸውን ሲ ትብል እዚ ቃል እዚ እዩ እናበልካስ ነቲ ተስፋ ቃሉ ሲ ኣብ ህይወትካ ክፍጸም መታን ሲ ትጽውኦ። ከምቶም ደቂ እስራኤል ዝበልዎ ሲ ኣታ ኢላ ፈልፍል ትብሎ። ክብሪ ንኣምላኽና ይኹን። ኣታ ኢላ ፈልፍል፣ ኣብ ህይወተይ ፈልፍል፣ ኣብ ህይወት ኣሕዋተይ ፈልፍል። ከም ተስፋ ቃልካ በኢየሱስ ክርስቶስ ስም ኣብ ህይወትና ይኹን። እግዚኣብሔር ኣቦዬ፣ ተዛረብካዮ ቃል ኩሉ በኢየሱስ ክርስቶስ ስም ኣብ ህይወትና ስጋ ይልበስ። ኣብዛ ማህበር እዚኣ ስጋ ይልበስ። ቃልካ በኢየሱስ ክርስቶስ ስም ተፈጺሙ በኢየሱስ ስም ምርኣይ ይኹነልና። ቃልካ ኣብ ህይወትና ይፈጸም። ተስፋታትካ ኩሉ ኣብ ህይወትና ይፈጸም። ሎሚ ምስ ተስፋታትና ምስ ቃልካ በኢየሱስ ክርስቶስ ስም ክንገጣጠም እጸልይ ኣለኹ። ክብሪ ንኣምላኽና ይኹን። ኣሜን። ኩላትና ኣብ ዘለናዮ እንተስእ እሞ ኣመስጊንና ክንውድእ ኢና። እግዚኣብሔር ይባረኽ። ሃሌሉያ። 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 እስኪ ነመስግኖ ንጎይታ። እግዚኣብሔር ይባረኽ። ሃሌሉያ። ስለ ቃሉ ነኽብሮ ሓንሳእ for a minute። እግዚኣብሔር ይመስገን። ከም ቃሉ፣ ከም ቃሉ፣ ከምቲ ዝበሎ ዝገብር ኣምላኽ እየ ዘምልኽ፣ ዝገብር ኣምላኽ እየ ዘምልኽ። ከም ቃሉ፣ ከም ቃሉ፣ ከምቲ ዝበሎ ዝገብር ኣምላኽ እየ ዘምልኽ፣ ዝገብር ኣምላኽ እየ ዘምልኽ። ከም ቃሉ፣ ከም ቃሉ፣ ከምቲ ዝበሎ፣ ከም ተዛረቦ ዝገብር ኣምላኽ ዘምልኽ፣ ዝገብር ኣምላኽ ዘምልኽ። እግዚኣብሔር ከም እሙን እዩ ዘለኣለም፣ እሙን እዩ ዘለኣለም። ንመወዳእታ። ከም ቃሉ፣ ከም ቃሉ፣ ከምቲ ዝበሎ፣ ከም ተዛረቦ ዝነብር ኣምላኽ ዘምልኽ፣ ዝነብር ኣምላኽ ዘምልኽ። እግዚኣብሔር ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ዝኣተዎ ተስፋ ፈጺሙ ዘይርስዕ፣ ንዝኣተዎ ኪዳን ፈጺሙ ዘይጠልም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም። እስኪ ንመወዳእታ ኣእዳውና ዘርጊሕና ሓንሳእ ነዚ ጎይታ እዚ ነኽብሮ የሕዋተይ። ክንእመኖ፣ ክንውከሎ ንኽእል። ሃሌሉያ። ብዘሎ ኩሉ ቃሉ ሓቂ ዝኾነ ቃል ሂቡና ኣሎ። እግዚኣብሔር ይባረኽ። ቃሉ ቅኑዕ እዩ፣ ጻድቕ እዩ። እግዚኣብሔር ይባረኽ። ስለዚ ቃል እዚ ንጎይታ እስኪ ሓንሳእ ኣኽብርዎ፣ ኣመስግንዎ። ኣእዳውኩም ዘርጊሕኩም ቴንክ ዩ በልዎ። እግዚኣብሔር ይባረኽ። ስለ ህያው ቃልካ የመስግነካ ኣለኹ። ስለ ተስፋታትካ የመስግነካ ኣለኹ። ስለዚ ክቡር ቃልካ የመስግነካ ኣለኹ፣ የኽብረካ ኣለኹ። ሃሌሉያ፣ ሃሌሉያ። ጽኑዕ ዝኾነ ቃል ሂብካኒ ኢኻ። ሃሌሉያ፣ ሃሌሉያ። ኣይናወጽን እየ፣ ኣይናወጽን እየ፣ ኣይናወጽን እየ፣ ኣይነቃነቅን እየ። ሃሌሉያ። ኣጽኒዐ ክረግጽ መታን። ሃሌሉያ፣ ሃሌሉያ። ኣደላዲለ ክነብር መታን። እዚ እሙን ቃል፣ ጻድቕ ቃል፣ ሓቂ ዝኾነ ቃል ሂብካኒ ኢኻ። ስምካ ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። ካልኣይ ድማ ሓንቲ ጸሎት ክንጽሊ ኢና። እግዚኣብሔር ይባረኽ። ኣብ ውሽጢ ነፍሲ ወከፍና ጽምኣት ናይ ቃሉ ክውስኽ ሎሚ በኢየሱስ ክርስቶስ ስም ንጸሊ። እግዚኣብሔር ይባረኽ። ካብ ቃሉ ውፅእ ዝበልና ክመልሰና። ሃሌሉያ። በቃ ኣብ ንቃሉ ዘለና ፍቕሪ፣ ንቃሉ ዘለና ናፍቖት በኢየሱስ ክርስቶስ ስም ኣምላክ ክህድሶ መታን፣ ኣምላክ ክመልሶ መታን ንጸሊ ኩላትና። እግዚኣብሔር ይባረኽ። ንጸሊ፣ ንጸሊ በኢየሱስ ክርስቶስ ስም። ሃሌሉያ። ንቃልካ ክናፍቕ፣ ንቃልካ ክደሊ ወኣምላኽ በኢየሱስ ክርስቶስ ስም እጸሊ ኣለኹ ንበሎ። ሃሌሉያ፣ ሃሌሉያ። እስኪ ብየማን ንጸጋም ንተሓዝ እሞ ፎር አ ሚኒት። እግዚኣብሔር ይባረኽ። ንሓውና ንሓፍትና ንጸልየሉ፣ ንጸልየላ በኢየሱስ ክርስቶስ ስም። ሃሌሉያ። ነዚ ቃል እዚ በኢየሱስ ስም ዘለዋ ፍቕሪ፣ ዘለዎ ፍቕሪ በኢየሱስ ስም ዘለዎ ናፍቖት ይወስኽ፣ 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 ይወስኽ። ሓብቲ እሞ ኣብሊጹ ክሪኦ፣ ክደልዮ በኢየሱስ ክርስቶስ ስም ብርሃን ቃልካ፣ ሃሌሉያ፣ ክረኽቦ መታን በኢየሱስ ስም እጽሊ ኣለኹ ንበል። ብርሃን ቃልካ ንሓፍተይ በኢየሱስ ስም ይብርሃላ፣ ይርከባ፣ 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 ይርከባ። የዒንታ ክፈቶ፣ የዒንቲ ልቦኑ ክፈቶ ብስም ኢየሱስ ክርስቶስ። ካብ ሕግኻ ተኣምራት ምርኣይ ይኹነልና። ብብርሃንካ ብርሃን ክንርኢ መታን እግዚኣብሔር ኣቦይ ምስትውዓል ሃበና። እግዚኣብሔር ኣቦይ በኢየሱስ ስም ሓይሊ ቃልካ ክንርድኦ፣ ሓይሊ ቃልካ ክንፈልጦ፣ ኣብቲ ባሕሪ፣ ኣብቲ ሃብቲ ናይ ቃልካ ክንኣቱ መታን ብስም ኢየሱስ ክርስቶስ እጸሊ ኣለኹ። እግዚኣብሔር ኣቦይ ክፈቶ፣ ክፈቶ ኣዒንትና፣ ክፈቶ ኣዒንትና በኢየሱስ ስም፣ ክፈቶ ኣዒንትና በኢየሱስ ስም፣ ክፈቶ ኣዒንትና በኢየሱስ ስም፣ ክፈቶ ኣዒንትና በኢየሱስ ስም። ዘይጸሊ ሰብ ኣይሃሉ። ሃንሳእ ንሃውኹም ንሃፍትኹም በኢየሱስ ስም ጸልዩ፣ ጸልዩ። እግዚኣብሔር ይባረክ። በኢየሱስ ስም እጸሊ ኣለኹ። በኢየሱስ ስም እጸሊ ኣለኹ። በኢየሱስ ስም እጸሊ ኣለኹ። በኢየሱስ ስም እጸሊ ኣለኹ። ኣሜን። እናጸለና እግዚኣብሔር ይመስገን። ናይ መወዳእታ ድማ ሓደ ጻውዒት ከቕርብ እዩ። ምናልባት ኣብ ማእኸልና ንጎይታ የሱስ ክርስቶስ ንምስዓብ ብንስሓ ብእምነት ናብኡ ክትመጹ ትደልዩ፣ ሎሚ እዛ መዓልትኹም መዓልትኹም ክትገብርዋ ትደልዩ፣ እዛ መዓልቲ መዓልትኹም ክትከውን ምናልባት ትህልዉ ዶ ኣብ ማእኸልና? ንኣኻትኩም እዚ ዕድል ከይሃብና ክኣቱ ኣይደልን እየ እሞ፣ ከምዚ ዓይነት ሰባት እንተለኹም ካልኦት የእዳውኩም ኣውርዱ እሞ እግዚኣብሔር ይባረኽ። ከምዚ ዓይነት ሰባት እንተለኹም ጥራይ የእዳውኩም ኣርእዩን እሞ ብጸሎት ክንድግፈኩም። ሎሚ ህይወተይ ክህቦ ደልየ ዝብል፣ ኦ ጎይታ ይባረኽ። እግዚኣብሔር ይባረኽ። ርእየኪ ኣለኹ። ካልእ ሰብ ዶ ይህሉ? ካልእ ሰብ ዶ ይህሉ? እግዚኣብሔር ይባረኽ። ዝሓፍተይ ንእምበኣር እግዚኣብሔር ይመስገን። ናብዚ ነይ፣ እግዚኣብሔር ይባረኽ። ጽልየልኪ። ሃሌሉያ። እግዚኣብሔር ይባረኽ። ካልኦት ኩላትና እንዳመስገንና እግዚኣብሔር ይባረኽ። ምናልባት ተለኹም ካልኦት ይናፍቕ ዓይነ ማይ ካልእ ናፍቖ የብላ ነፍሰይ ካልእ ናፍቖት የብላ ነፍሰይ ካልእ ሃረርታ የብላ ነፍሰይ። ድሌተይሲ ምሳኻ ምዃን እዩ ልበይ ዝደልዮ ንዓኻ ጥራይ። ድሌተይሲ ምሳኻ ምዃን እዩ ልበይ ዝደልዮ ንዓኻ ጥራይ። ካልእ ናፍቖት የብላ ነፍሰይ ከምቲ እራብ ትናፍቕ ዓይኒ ማይ ካልእ ናፍቖት ኣሜን። የብላ። እግዚኣብሔር ይባረኽ። ኩላትና እስኪ ኣእዳውና ዘርጊሕና ንሃፍትና ብስራት ንጸልየላ። ዘመና ኩሉ ኣብ ቤት እግዚኣብሔር ትንበር። ገጻ ብምሉኡ እዚ ብንብዓት ተመሊኡ ኣሎ። እዚ ፍቕሪ እዚ በኢየሱስ ስም ካብኣ ንዘላለም ኣይወሰድ። ብስም ኢየሱስ ክርስቶስ እግዚኣብሔር ኣብ ቤትካ ትተኸል፣ ትጽናዕ። ንየማን ንጸጋም በኢየሱስ ስም ኣይትበል። መርገም ዘበለ ኩሉ ካብ ልዕሊኣ ንሰብር ኣለና። ዝከታተላ ኩሉ መናፍስቲ በኢየሱስ ስም ንሰብሮ ኣለና። ሰንሰለት ዘበለ ኩሉ በኢየሱስ ስም ይበጣጠስ። ቀንበር ዘበለ ኩሉ ይሰባበር። ጎይታ ኣብ ልባ ንዘለኣለም ፍቕርኻ ይተኸል። ጎይታ ካብ ቤትካ፣ ካብ ሕቑፎኻ፣ ካብቲ ናትካ እግዚኣብሔር ኣቦይ ደንበ በኢየሱስ ስም ማንም ዝፈልያ በኢየሱስ ስም ስለ ዘየለ የመስግነካ ኣለኹ። እስኻ ስለ ትኸባ፣ እስኻ ስለ ትከናኸና፣ እስኻ ኣብ ዙርያ እግዚኣብሔር ኣቦይ ስለ ዘለኻ የመስግነካ ኣለኹ። ሎሚ ካብ ቤትካ ብስምካ ንባርኽ ኣለና። ብስም ኢየሱስ ክርስቶስ እናረኣናያ ዝሓፍትና ብስራት ትእበ። እናረኣናያ በኢየሱስ ስም ትፍረ። ክብሪ ኩሉ ንኣኻ ይኹን። ኣሜን፣ ኣሜን። እግዚኣብሔር ይባረኽ። ብጭብጨባ በእልልታ እስኪ ነዚ ጎይታ እዚ ንባርኽ። ሃሌሉያ። ኣእዳውና ንዘርግሕ እሞ ብበረኸት እግዚኣብሔር ክንወጽእ ኢና። እግዚኣብሔር ይመስገን። ሃሌሉያ። እግዚኣብሔር ብመዓልቲ ጸበባ ይስማዕኹም። ስም ኣምላኽ ያዕቆብ ልዕል የብልኩም። ካብ መቕደስ ረድኤቱ ይስደደልኩም፣ ካብ ጽዮን ከኣ ይደግፍኩም። ንመስዋእቲ ብልዕኹም ዘበለ ይዘክሮ፣ ንመስዋእቲ ምህራርኩም እውን ይቀበሎ። ኣምላኽ ባርኩም። ሰላም ኪዱ።